ሰላም ክቡራትን ክቡራንን ተኸታተልቲ። ከም ዝፍለጥ ኣብ ዝሓለፈ ቀረባ እዋናት ሓደ ስፖርተኛ ብፍላይ ከዓ ተቐዳዳማይ ብሽክለታ ናይ ሃገርና ኣብ 80ታት ዝነበረ ኣቕሪብናልኩም ምንባርና ዝዝከር እዩ። ንሎሚ እውን ደጊምና ረኺብና ኣለና። ክቡር ጋሻና ፍቓድና ኣኽቢሩ ንኻልኣይ ግዜ ተራኺብና ኣለና። ከም ትዝክርዎ ኣብቲ እዋን እቲ ኣብ ኣቫንቲ ከምኡ እውን ኣብ ማእከሎት እንከሎ ዝነበረ ታሪኽ ህይወቱ ናይ ቅድድም ብሽክለታ ኣውጊዕና ወይ ከዓ ኣዕሊልና ነይሩ እዩ። ሎሚ ከዓ ኣብቲ ናይ ዓበይቲ ምስ ሰገረ ዝነበረን ዝፈጸሞን ቅያ ናይ ውድድር ኣብኡ ኣተኪሩ ከዕለና እዩ። ክቡር ጋሻና፣ ዕድሜና ኣኽቢርካ ደጊምካ ኣብዚ ምምጻእካ ብስም ስመይን ብስም ሰማዕትን ብስም ተኸታተልትን ኣመስግነካ። ኣቶ ቢንያም ምስግና ብርሃነ ኣብ 80ታት ውሩይ፣ ህቡብ፣ ፍሉጥ፣ ናይ ብሓቂ ሓቦ ዝነበሮ ተቐዳዳማይ ብሽክለታ ኢኻ ነይርካ። ኩሉ ኣፍቃሪ ስፖርት እውን ዝበዝሕ እውን ቲፎዞ ናትካ ምንባሩ ይዝከር እዩ። ሓደ ግዜ ኣዕሊልና ነይርና፣ ተራኺብና ኣብቲ ኣቫንቲ ከምኡ እውን ኣብ ካልኣይ ዲቪዥን ወይ ከዓ ናይ ማእከሎት ኣብ ዝነበርካሉ እዋናት ዝነበረ ወይ ዝፈጸምካዮ ቅያታት ዘርዚርካልና ነይርካ። እስከ ሎሚ ኣብ ናይ ዓበይቲ ዝነበረ እንታይ ይመስል እቲ ታሪኽ ህይወትካ፣ ብፍላይ ከዓ ምስ ቅድድም ብሽክለታ ተሓሒዝካ ካብታ መጀመርያ ዝሰገርካላ ናብ ናይ ዓበይቲ ካብኣ ክትጅምረልና። ራይ የቐኒለይ፣ ደጊመ የቐኒለይ ክብለኩም ይደሊ። ጋዜጠኛታትን እንኮላ ኤፍሬም፣ ካብ ናይ ዓበይቲ ተዘክሮታት፣ ኣነስ ካበይ ጀሚረ ናብኡ እንተኣተኹ ምመረጽኩ። ደሓን ዋላ ካብ ናይ ቅድም እውን ቁሩብ ትንክፍ ተንበልካዮ እውን ኣይጽላእን እዩ። ብጣዕሚ ጽቡቕ። ኣጀማምርኡ ብሽክለታ ቁሩብ ተጀመርኮ፣ ኣጀማምራ ብሽክለታ ሞር ናብኡ ከዓ ክኣቱ ንእሽተይ ተተንከፍክዎ እሞ ናብኡ ተኣተኹ። ምክንያቱ ብኣጀማምርኡ ድሓር ኣቀጻጽልኡ ጽቡቕ ስለ ዝኾነ ኢለ እንድየ፣ ካብቲ ዝሓተትካኒ ክምለሶ እየ። ኣጀማምራ ብሽክለታ ካብ ጥልያን ግዜን 80ታትን እንዲ ትዕላልና መቸም ከምቲ ዝገለጽካለይ። ኣብ ኤርትራ ኣብ ግዜ ጣልያን እዩ፣ ዳርጋ ምስ ጥልያን እንድዩ ኣትዩ እቲ ዳርጋ ምስ ጥልያን። ብሽክለታ እውን ሓቂ ዘረባ እሶም እዮም ኣልሚዶሞም ንባሓጎታትና። ሓቂ እዩ፣ ሓቂ እዩ። ጽቡቕ ኣለካ ድዩ ዛንታ ኣብኡ? ንእሽተይ ኣለኒ እዋ። ሕራይ። ሒዘ ዝመጻኹ ንእሽተይ ኣለኒ። ንምሳሌ ብሽክለታ ኣብ ኤርትራ ብሽክለታ ጀመረ፣ ቅድድም ብሽክለታ 1936 ዓመተ ምህረት እዩ ጀሚሩ ኣብ ኤርትራ። 900? 36። 36። እዚ ኣብ ሰነዳት ዲኻ ረኺብካ? ኣብ ሰነዳት እየ ረኺበዮ። ጽቡቕ። ብ1936 ዓመተ ምህረት ብሽክለታ ጀሚሩ። ናይ መጀመርያ ተቐዳዳማይ ቅድድም ብሽክለታ ማለት እዩ። ቅድድም ብሽክለታ። ናይ መጀመርያ ተቐዳዳማይ ድሕሪ ሓደ ዓመት ማለት እዩ ካብኡ። ብ1937፣ 36 ጀሚሩ ኢለካ። ብ37 ናይ መጀመርያ ተቐዳዳማይ ጸጋይ ስብሃት እዩ። ኤርትራዊ ማለት እዩ። ኤርትራዊ ጸጋይ ስብሃት። ሓደ እሱ በይኑ ጥራሕ ተሳቲፉ ምስቶም ጸዓዱ ማለት እዩ? ካብቶም ናይ መጀመርያ፣ እወ። ኣብ 1937። መን ኢልካ? ጸጋይ ስብሃቱ። ጸጋይ ስብሃቱ መዓስ ተወዳዲሩ? 1970፣ ኖ፣ ሶሪ፣ 37 ዓመተ ምህረት። ኣብ ግዜ መግዛእቲ ጥልያን እዩ። ቀሊል ኣይኮነን። ዳርጋ ሓደ ክፍለ ዘመን ቀሪቡ። ቀሪቡ፣ ቀደም እዩ። ቀደም እዩ። ስለዚ ሓደ ክፍለ ዘመን ኣብ ኤርትራ ገይሩ ኣሎ ቅድድም ብሽክለታ ክንብል እውን ደፍሪና ማለት እዩ። ትኽክል። እወ፣ እዚ ሕጂ ብመግዛእቲ ጣልያን እንድዩ ናይ ደቀባት ውድድር ዝተኻየደ ናይ መጀመርያ ተሸላሚ ኤርትራዊ ተቐዳዳማይ ጸጋይ ስብሃቱ ከም ዝበልኩኻ። ኦኬ። ኣቡኡ ንሳሚ ቦሮምበጣዕ ሕጂ። ስለዚ ካልኦት እውን ምስኡ ኤርትራውያን ነይሮም ማለት እዩ። ነይሮም እዮም፣ እወ፣ ነይሮም እዮም። ግን ናይ መጀመርያ እሱ ቀዳማይ ስለ ዝወጸ ከምኡ ኢለካ። ኦኬ። ቀዳማይ ንመን ኣቡኡ ኢልካ? ንሳሙኤል ጸጋይ ቦሮምበጣዕ ማለት እዩ። ሳሙኤል ጸጋይ። እወ፣ ሕጂ ኣብ ስፖርት ኮሚሽን ነጽፍ ደሎ ብፋይናንስ። ሌተና ኮሎኔል። ሌተናል ኮሎኔል፣ ኦኬ፣ ሳሙኤል ጸጋይ። ሳሙኤል ጸጋይ፣ እወ። እወ። ኣቡኡ እዩ እዚ ትብሎ ዘለኻ? ኣቡኡ እዩ እዚ። ቀዳማይ ብምውጻእ ናይ መጀመርያ ኤርትራዊ 50 ሽሊንግ ተሸሊሙ ሽዑ። ምስቶም ጥልያን ድዩ ተወዳዲሩ ዋላ እቶም ደቀባት ጥራሕ? ኖ፣ ኖ። ደቀባት፣ እሱ ወደባት እዩ። ምስቶም ጥልያን ተወዳዲሮም፣ ደቀባት ምስ ጥልያን ተወዳዲሮም። ስለዚ ስዒርዎም ነቶም ጥልያን። ቀዳማይ ወፂኡ ብ1937 50 ሽሊንግ ተሸሊሙ ሽዑ። 50 ሽሊንግ ማለት 50 ሳንቲም ማለት እዩ። ካበይ ረኺብካዮ እዚ ታሪኽ? እዋ፣ ካብ መጽሓፍ ረኺበዮ። እዋ፣ ካብ መጽሓፍ ረኺበዮ። ጽቡቕ። እዋ። ስለዚ ቅድሚ 84 ወይ ቅድሚ ጀሚሩ ዘሎ እዚ ውድድር ቅድድም ብሽክለታ ማለት እዩ። እዋ። ብድሕሪኡ ስለዚ እቲ ኣብ ብሽክለታ ምዕዋትሲ ሕጂ ጥራሕ ዘይኮነ ኤርትራስ ካብ ቀደማ እውን ልክዕ ነይርዋ እዩ ማለት እዩ። ነይርዋ እዩ። ልክዕ ከምዚ ናይ ይወራረስ እዩ ዘሎ። ይወራረስ እዩ ዘሎ። ኣራይ። ከምዚ ባህሊ ናይ ብራዚል ብኩዕሶ እግሪ ኣብ ኤርትራ ከዓኒ ብሽክለታ። ብሽክለታ ባህሊ ናይ ኤርትራ እዩ ኢለ ኣነ ዝገልጾ መቸም። ምክንያቱ ነዊሕ ግዜ እዩ ገይሩ። ዓወታት እውን ብዙሕ ኤርትራውያን እውን ዓወታት ተጎናጺፎም እዮም። ቢንያም፣ ስለዚ ኣብ ናትካ ዘይኮነ ኣብ ናይ ቀደም እውን ግዱስ ኢኻ ትመስል ዘለኻ። እስከ ኣለካ ዶ ካልእ ብዘይካ ሕጂ ናይ እዞም ዝበልካዮም ሰብኣይ ጸጋይ ስብሃቱ እዮም? እወ። ካልእ ብዘይክኦም ዝወዳደሩ ዝነበሩ ብድሕሪኦም እውን ኣነ እኮ ከም ዛንታ እውን ሳጓ ክኸውን ይኽእል በርበረ ገለ ዝበሃሉ እውን ብራቮ። ከም ዛንታ ሰሚዐ። እስከ በርበረ ትፈልጦ ተለካ እውን ኣካፍለና እስከ። ጽቡቕ። በርበረ ሓወቦይ እዩ። ንዓኻ? ሓወቦይ፣ ቁመና ሓወቦይ። በርበረ ማለት በርበረ ወልደሚካኤል ኣስገዶም ኦሎምፒካዊ እዩ። ንምንታይ በርበረ ኢሎሞ ጥልያን? ሙሉእ ሽሙ መን ኢልካ? ወልደሚካኤል ኣስገዶም። ወልደሚካኤል ኣስገዶም። እዋ። ሓወቦይ ቁመና እዩ። ኦሎምፒካዊ እዩ። ኦሎምፒካዊ እዩ። ንምንታይ በርበረ ኢሎሞ? ኣስመራ ደቀምሓረ፣ ቀይሕ ኮር፣ ማይ ሓባር፣ ነፋሲት ጌርካ ኮሊልካ ነስመራ ምእታው ውድድር ነይሩ። ልክዕ ከይዶም ደቀምሓረ፣ ቀይሕ ኮር ሓሊፎም ማይ ሓባር ኣከባቢ በርበረ፣ በርበረ ሽዑ ኣይኮነን ሽሙ ነይሩ። በርበረ ከይተባህለ ከሎ እዩ። ወልደ ሚካኤል እዩ ነይሩ ሽዑ። በቃ ኣስገዶም ወልደ ሚካኤል። ልክዕ ኣብ ኣስገዶም ወልደ ሚካኤል። ኣስገዶም ወልደ ሚካኤል ልክዕ ኣብ ማይ ሓባር ብሽክለታ ኣባላሽው ጢልያን ሃዲሞም ኣከባቢ ነፋሲት ሓሊፎም ኣከባቢ ሰይድሺ መን እዩ? በርበረ ወልደ ሚካኤል ኣስገዶም ከይሓልፎም ሓያል እዩ ነይሩ። ዘይቲ ኦልዮ ናይ መኪና ማለት እዩ። ዘይቲ ናይ መኪና ኣፍሲሶምሉ ነቲ ጽርግያ ሸተት ኢሉ ክወጦ። ንሱ ልክዕ ብልጭልጭ ዝብል ምስ ረኣየ ነቲ ዘይቲ ብሓመድ ገይሩ ተሸኪምዋ እታ ብሽክለታ ሓሊፉ ኣርኪቡ ስዒርዎ። መን እዮም ሕጂ ገይሮምሉ እቲ ጥልያን። ጥልያን እዮም። ጥልያን እዮም። ብርቱዕ ነይሩ ማለት እዩ። ኣብቲ ቅድሚኡ። ሽዓ እያ፣ ቅድሚኡ እውን ሓያል ነይሩ። ፈርሕዎ እዮም ነይሮም። ኣብኣ ኸዓ ከየርክቦም ከይቀድምዎ ዘይቲ ኣፍሲሶምሉ ነቲ ሰይድሽ። ክሸተት ኢሉ ክወድቕ ብድሕሪኦም ስለ ዝነበረ። እሱ ግን ብልጭልጭ ዝብል ናይ ዘይቲ ምልክታት ምስ ረኣየ ወሪዱ ብሓመድ ገይሩ ተሸኪምዎ ሓሊፍዎ ነቲ ዘይቲ ኣርኪቡ ስዒርዎም። ሽዑ እዮም ብጸያፍ መልሓሶም በርበረ ኢሎም። ማርማር ኣቢሎም። ማርማር ኣቢልዎም። እሳ እታ ናይ በርበረ ሽም ናይ መጀመርያ ማለት እዩ። እዋ። በርበረ ሕጂ ባዕሎም እዮም ሂቦሞ እቶም ጥልያን ማለት ድዩ? ጥልያን እዮም ሂቦሞ ምስ መረሮም። ምስ ሰዓሮም። መሪሩ። እዋ፣ ምስ መረሮም። በርበረ እዩ። በርበረ። ቅድሚኡ እውን ኣሳቂዎም ኣሎ ማለት እዩ። ትኽክል፣ ትኽክል። በርበረ ካብቶም ከበድቲ ተቐዳደምቲ እዩ ነይሩ። ኣልኣዛር ክፍሉ ኦሎምፒካዊ ሰብኣይ ሓትነ እዩ። ወይለይ፣ ኩሎም ኣዝማድካ እዮም እሞ ተቐዳደምቲ። ተወራረስ ኣሎ ከም ዝበልካዮ። ሰብኣይ ሓትነ ኦሎምፒካዊ። ኣልኣዛር ክፍሉ። ኣልኣዛር ከዓኒ ኦሎምፒካዊ ካብቶም ሓያላት እዩ ነይሩ። ብድሕሪኡ በዓል ኣብቲ ጥቕኡ ዝወዳደሩ ነበሩ ጆቫኒ ማሳላ ኦሎምፒካዊ፣ ኣቦኡ ንትኩስ ሰለሙን እምባየ ብ1964 ኦሎምፒካዊ ኣብ ቶክዮ እዮም ኣቶ ሰለሙን እምባየ። ኣቦኡ ንትኩስ። ኣቦኡ ንትኩስ ተቐዳዳማይ ኦሎምፒክ ብሽክለታ ተወዳዲሩ ነይሩ ማለት እዩ። ኦሎምፒክ ኣብ ቶክዮ ተወዳዲሩ። ኣብ ጃፓን። ኣብ ጃፓን። 64። 64 ተወዳዲሮም ነይሮም። ምስኣቶም ሓያላት ዝነበሩ ኦሎምፒካውያን ወልዳይ ወልደ ሰማእት፣ የማነ ነጋሲ ኦሎምፒካዊ፣ እስቲፋኖስ ጊለ ወዲ ጃዕፈር ኦሎምፒካዊ፣ ፍስሃጽዮን ገረሱስ ኦሎምፒካዊ፣ ተኸስተ ወልዱ ጀጋንተ ኦሎምፒካዊ፣ ሕጂ ችክሊስታ፣ ተኸስተ ወልዱ ጀጋንተ። ኣብ ገዛ ማንዳ ዘለዎ ችክሊስታ ማለት እዩ። ደሓር ኦሎምፒካዊ ብድሕሪኡ ዝመጹ ሽዑ ካልእ ባይታ ነይሩ። ዘርእጋብር ገብረሂወት ኦሎምፒካዊ እዩ፣ የማነ ተኸስተ ኦሎምፒካዊ እዩ እንዳበልካ ከዓኒ ንናብዚ ንመጽእ ማለት እዩ። ዳርጋ ኩሎም እዞም ኦሎምፒካዊ ኣብ ኦሎምፒክ ተሳተፉ ኣብ ኦሎምፒክ ተሳተፉ ማለት እዩ። ኣብቲ እዚኦም ሕጂ ዕብይ ዝበሉ ማለት እዩ። ብድሕሪኡ ካብ ዘርእጋብር ኣትሒዝካ ካልእ ትውልዲ እዮም ናብዚ ክንመጽእ ኢና። ሕጂ ናብቲ ዝሓተትካኒ እዚ ክጅመር ከሎ ጀማምራ ናይ ክስታይ በዓል ብድሕሪኡ ባይታ ናይ በዓል ዘርእጋብር ሳላምቢኒ፣ ሳላምቢኒ፣ ሳላምቢኒ እውን። ሳላምቢኒ ካርሜሎ። እዋ። ሕጂ ሳላምቢኒ ካርሜሎ መጺኡ ነይሩ ነስመራ ቅድሚ መጺኡ ነይሩ፣ 5 ዓመት፣ እዋን፣ እዋ። 6 ዓመት፣ ወዲ 70 ዓመት ኮይኑ ማለት እዩ። ክበኪ ከሎ ሓቲትኩም ኣብ ሚኒስትሪ ዜና ባኻትኩም ቀሪቡ ነይሩ። ህዝቢ ኣስመራ ብዙሕ ደዊሉሉ፣ በኺ ነቢዑ ከማነይ ስጋዕ ክንዲ ተዘክሮ ኣስመራ ኣበይ ኣሎ ኢሉ ከማን ነቢዑ። ካብቶም ደወልኩ ሓደ ነይረ። ምስኡ ተሳኢለ ወዲ 70 ዓመት ኮይነ ኣለኹ ክብል ነይሩ ሕጂ። ሕጂ ሳላሚን ካርሜሎ ምስ መን ተወዳዲሩ ነዊሕ? ምስቶም ዝበልኩኻ ቅድም ክዝርዝሮም ዝጸናሕኩ ተወዳዲሩ። ዘርእጋብር ሽዑ ኣትዩ እንዳሃሰሰ ስለ ዝኸይድ ማለት እዩ እቲ ውድድር። ምስ በዓል ሳላሚን ንበዓል ዘርእጋብር ኣረኪቦሞም። ዘርእጋብር ምስ ሳላሚን ተወዳዲሩ እዩ ነዊሕ። ኣረኪቦም። ዘርእጋብር ንመን ኣረኪቦ? ንበዓል የማነ ተኸስተ ባይታ ማለት እዩ። በዓል የማነ ተኸስተ ከዓ ኣብ ክስታይ ካ ንዓና ተሓዊስና። ከምኡ እንዳበልካ ዳርጋ ከምዛ ሪሌይ እያ እኮ። ከምዛ ሪሌይ እያ። ዕድመ ይውስኽ፣ እቶም ሓደሽቲ ዕድመ ይመፁ፣ ከምኡ እዩ ማለት እዩ። ሰላም ቢኒ ካብቶም ንፉዓት እዩ ነይሩ። ምስ ዘርእጋብር ተወዳዲሩ እዩ። ዘርእጋብር ገብረሂወት፣ ሃብተማርያም ገብረመስቀል፣ የማነ ተኸስተ፣ ክብረኣብ ረድኢ፣ ሃብተኣብ ሰለሙን፣ ንጉሰ ወልደስላሴ እንዳበልካ፣ ሰጃን ይሱ፣ የማነ ኣስገዶም፣ በራኺ ኣብርሃም፣ ፍጹም ጊሎም፣ ታቲዮስ ሃብተጽዮን፣ ግርማይ ገብረስላሴ እንዳበልካ፣ ኣማኑኤል ይግዛው፣ ኣማኑኤል ኣለምሰገድ፣ ተኽለ ሃብቱ ሓይለኣምላኽ። ተኽለ ሃብቱ ሓይለኣምላኽ ዝተባህለ፣ ኣጆኻ ተኽለ ሃብቱ ክብልዎ ከለዉ፣ ሓይለ ኣምላኽ፣ ብሓይለ ኣምላኽ፣ ብሓይለ ኣምላኽ ስለ ዝብሎም ነበረ፣ ሳጓ ሓይለ ኣምላኽ ወፂኡ። ሓይለ ኣምላኽ ኢሎም። ሽዓ ኸዓ ቲፎዞ ኣጥብቕ እዩ ዘብል። ኣጥብቕ እዩ፣ እዚ ከምኡ ነይሩ። ዝገርመካ ካብዞም ዝጠቐስካዮም ምናልባት ሚካኤል ዘካርያስ ዓረብያ ኣብዞም ዳሕረዎት እዩ። ካብቶም ቀዳሞት ብራኽ ብርሃም ነይሩ። ብራኽ ብርሃምን ሚካኤል ዘካርያስ ዓረብያን ዳርጋ ጅምር ክትብል ንኹላ መስርዕ እዮም ዘእትውዋ። ብራቮ። እሶም እዮም ዝስሕቡ። ጽቡቕ ኣለኻ። ሓደ ዓይነት ባህሪ እዩ ነይሩ። በቃ ጽቡቕ ኣለኻ። በራኺ ብርሃም፣ በራኺ ብርሃም ጽቡቕ ኣለኻ። ዚግዛግ ፈቱ ነይሩ። ዚግዛግ ፈቱ። እንደገና ዚግዛግ ስሕባ ይውጥጣ። ስሕባ፣ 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 ስሕባ። ሕጂ ኣብኡ ኣዘኪርካኒ፣ ንእሽተይ ኖት ሒዘ መፅየ እንድየ፣ ንተዘክሮታት ዋላ ግንፅል ተበልኩ። ኖት ናይ በራኺስ ኣምፅየ ነይረ ብለካ ይገርመካ። በራኺ በራኺ ብርሃም ዚግዛግ እንዳገበረ ኣብ መን ዝከረኒ መስለካ ሽዑ? ኣበይ ካሕሳይ ሚካኤል። ኣበይ ካሕሳይ ሚካኤል። ኣበይ ካሕሳይ ሚካኤል ዝከረኒ። የጠንቅቕዎ እዮም ኩሉ ግዜ። በቃ። ኩሉ ግዜ እዮም ዘጠንቅቕዎ ነይሮም። የጠንቅቕዎ ንበራኺ፣ ብራቮ። ተኺልካ ኺድ። ዝክሮ እየ። በቃ፣ የለካ፣ ካብ ተዘክሮታት በራኺ ኣብርሃም። ብዙሕ ግዜ ዚግዛግ እንዳገበረ ስለ ዘሸግሮም ንኣበይ ካሕሳይ ሚካኤል፣ እንታይ ይብልዎ ነይሮም፣ ኣበይ ካሕሳይ ሚካኤል? በራኺ ብርሃም፣ ዚግዛግ እንዳገበርካ ናብትን ናብትን ትብል ኣለኻ። ካብ ውድድር ከነቋርጸካ ኢና። ጠጠው ከነብለካ ኢና። ትኺልካ ትኸይድ ተኾንካ ኣይኮነን ተቐዳደምትና ከይተውድቐልና ዝብሉ ብጣዕሚ ዝዝክሮ እየ። ተደጋጋሚ እዩ ዝብልዎ። በራኺ ኣይሰምዕን እዩ። ከምኣ ይደግማ እዩ። ይደግማ እዩ። ሎሚ ሰንበት ይገብር፣ ዳሕራይ ሰንበት ከዓ ቀጽላ። በቃ እንደገና ኮሚቴ ብሽክለታ ብማይክሮፎን ገይሮም ኣቦይ ካሕሳይ ሚካኤል፣ ኣስተውዕል ተቐዳዳማይ፣ ካብቲ ዝዝክሮ ናይ ኣቦይ። ኣስተውዕል ተቐዳዳማይ። በራኺ ብርሃም፣ እዚ ትገብሮ ዘለኻ ናብዝን ናብትን ተቐዳደምትና ከይተውድቐልና፣ ካብ ውድድር ከይንቋርጸካ ተጠንቀቕ ብሎ ነይራ። ንህዝቢ ከኣ ናይ ኣቦይ ካሕሳይ ካብ ዝዘከር ኮሚቴ ስለ ኣገልጊሎምና እዮም። ኣገልጊሎም እዮም። ኣቦይ ካሕሳይ? እወ። እቲ ሓደ ግዜ ዝክሮ፣ ኣነ ቀደም ካሕሳይ ሚካኤል ክበሃል ከለኹ ፕረዘንተ ኢለ እየ ከም ወተሃደር ጸጥ ኢለ ኣብቲ ጓርዳ ጠጠው ድብል ይብሉና ሓደ ግዜ። ድሓር ንስኻትክን ግን ክትረኣያ ጤል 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 ትብላ ይብሉና ኣብቲ ክንጽዋዕ ከለና። ካብ ሕጂ ግን በቶም ዘለዉ ጌርና ኢና ውድድር ነጀምሮ ይብሉና፣ የፈራርሑና ማለት እዩ። ድሓር ሓደ ግዜ ከምኡ ኢሎምና ሽዑ ሽዑ እንዳ ማርያም እዩ ነይሩ። ሽዑ ሽዑ ከምኡ ኢሎም እንዳ ሲነማ ሮማ ሽዑ ሽዑ ከምኡ ኢሎምና ከብቅዑ፣ የማነ ተኸስተ ኣቤት፣ ቢንያም ምስግና ኣቤት፣ ደሳለኝ ነጋሽ ኣቤት፣ ድሓር ሃብተኣብ ገብረሚካኤል ቢያንኪ ፕረዘንተ ኢሉ ከም ወተሃደር ጸጥ ይብላ ኣሎ ኣብቲ ህዝቢ። ውጻእ! ሰሪዞሞ ኣብታ ውሽጢ። እሳ ቁሩብ ተዘክሮ ናይ መን ሽሙ? ናይ ኣበይ ካሕሳይ። እስከ ካብ ባይ ዘ ወይ በራኺ ብርሃም ከም ዝበልኩኻ መን ሽሙ ኸዓ ሚካኤል ዓረብያ በራኺ ብርሃም እንዳወጠቱ ተካል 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 ኣየዕርፍዋን እዮም ነታ ውድድር። ንክለባት ከምቲ ተኣዘዝዎ የድክምዎም እዮም። ጅግንነት ብዙሕ እዩ። ናይ መንገዲ እንተዘይኮንካ፣ ሶሪ፣ ናይ መንገዲ እንተዘይኮንካ ናይ ቮላታ ኢኻ። ናይ ቮላታ ኣይኮንካን ኣብ ዝኾነ ተልምዖ ቦታ ሰብ ከላልየካ ኣለዎ። ሰልጣን ኣየላልዩናን እዮም ነይሮም። እኮ ኣብዚ ውድድራት ናይ ፈረንሳ ንበሎ፣ ቱር ዲ ፍራንስ ንበል፣ ዋላ ኣብ ጂሮ ኢጣልያ ገለ ክንሪኦ ከለና ነናቶም ስራሕ እዩ ዝወሃቦም። ሕጂ ኣላልዮሞ እዮም። ሕጂ ኣላልዮሞ እዮም። ሕጂ ተለልዩ። ቀደም ዳርጋ እቲ ምልላይ ውሑድ እዩ ነይሩ። እንታይ ተልምዓሎም? ዋላ ሃዲምካ ከተልምዕ እንዳኸኣልካ ከለኻ ነቲ ቮሎቺስታ ሃዲምካ ኣልሚዕካ ቀዳማይ ወፂኻን ንቮሎቺስታ ክትሕሉ ተካልካ ኣሕሊፍካዮን ስዕረት እዩ ደገድሰካ። ኣነ ሽም ክገልጽ ኣይደልን እየ። ንሓደ ፍሉጥ ቮሎቺስታ ክንሕሉ ተሃሰና ሰባት ኣለና። ክንሃድም እንዳኸኣልና ብንቁርቁር ኣቢልናዮም ብትንትን ኣቢልካ ቀዳማይ ክትወፅእ እንዳኸኣልካ ክትሕሉ ናይ ግልኻ ከይሞልቆካ ኢልካስ ትሕሎ። ዋላ እስኻ ግን ናትካ ክሳይ ግን ናትካ ግን ከተርኢ ትኽእል ነርካ ኢኻ። እወ ግን ቦና ቀይርካዮም ክትከይድ ተርፈካ ተጸበዮ ትበሃል። ተጸበዮ ትበሃል ትጽበ ናትካ ክሳይ ይጎድል ማለት እዩ። ወረክ ምስ ዕለታት እቲ ዕድላት ዕድላት ጠፋእካ። ዓወታት ዓወታት ብዙሕ ዓወታት ክትዕወት ትኽእል ብሰንኪ ክትሰርሕ ክትብል። ሕጂ እቲ ናትካ ክሳይ ትስእነሉ ክስታይ ኣለ። እስከ ናብቲ ናትካ ዶ ክንመጽእ? ሕራይ። ምናልባት እቶም ተጻወትቲ ደሓር ክትዝርዝረልና ትኽእል ኢኻ። እዋ። በብዓቕሞም እንታይ ይመስሉ ነይሮም ምሳኻ ዝወዳደሩ? ጽቡቕ። ግን ንዓኻ እንዲና ዓዲምናካ ዘለና። ሕጂ ብራቮ። ብዛዕባኻ ኢና ክነዕልል። ሕራይ። ቢንያም ምስግና ኣብ ናይ ዓበይቲ ከመይ ይመስል ነይሩ እስከ? ዓቂብዎ ድዩ እቲ ናይ ማእከሎት ዝነበረ ውድድሩ፣ እቲ ብቕዓቱ ብኸምኡ ዶ ቀጺሉ? ብኸምኡ እየ ኣነ ዝብል። ዝያዳ እንታይ ድዩ፣ ኣነ ኢልካ ክትዕልል ከለኻ ብዙሕ ግዜ ይጽግመካ እዩ። ደሓን እዋ፣ ጀምሮ እስከ ሎሚ። ክፍትን እየ፣ ዋላ ጀምሮ። እውን ድመሰለኒ ክዛረብ እየ እምበረይ። ከምዚ ናይ ሬድዮ ፕሮግራም ትገብሩለይ እንዲኹም ሓደ ሓደ ግዜ ደዊሉ ተመልካቲ እዋ። ቢንያም ከምዚ ነይሩ ክብል ከሎ፣ ዝያዳ ደስ ብለና ኣነ ባዕለይ እዋ። ተደይ ቢለ። ኣይኮነን ግን ዝነበርክዎ ስለ ዝኾነ ክገልጽ፣ ከምኡ እዩ ነይሩ። ናተይ ብቕዓት ኣይጎደለን። ስጋዕ መጨረሻ ኣይጎደለን። ስፔሻሊ ድሓር ኣብ ናይ ጋንታ ተመርኪሱ ህዝቢ፣ ብናይ ጋንታ ሻምፒዮን ኣብ ናይ ጋንታ ሓይሉ ነይሩ። ኣብ ናይ ግሊ ውልቅኻ ዘይኮነስ ብናይ ጋንታ፣ ጋንታ ኣዱሊስ፣ ክራይ ኣባይቲ፣ ናይ ዳህላክ፣ ኤልፓ ከቢድ ውድድራት ይካየድ ነይሩ። ኣብኡ ሕጂ፣ ኣብቲ ናይ ግሊ ከምቲ ዓንቶ ዝገለጽኩኻ ጽቡቕ፣ ኣብ ነጥብታት ኣለና ወይ ስዕሩኻ ትስዕሮም ገለ መለታት ኣብቲ ቶፕ 10 ሲ ኩሉ ኣበይ ባይታኻ እንተ ኢልካኒ፣ ዋላ እንታይ ኢለ ክገልጸልካ ምእንታን ክርዳእና፣ እቶም ሓያላት ነበሩ መውጽዋዕልካ። ንየማነ ብፍሉይ እሞ ክገልጾ፣ ቁሩብ ከቐምጦ። ኣረ። ብድሕሪ የማነ ዘለዉ ትሕቲ 10 ስንወጽእ ሰባት ኢና ነርና። ቢንያም ምስግና ኢልካ፣ ቢንያም ያሬድ ኢልካ፣ ቢንያም በርሄ ኢልካ፣ ኣበይ ባይታኻ ንዝበልካኒ ማለት እዩ። ስዕረታት ቁሩብ ክርስዕ እኽእል እየ ኣብቲ ኣስተያየት፣ ግን ትሕቲ 10 ዘለና ኢና ኩሉ ግዜ። ተቖሪጻ ክትሃድም ከለና ካብቶም ተቖረጹ፣ ቶፕ 10 ኢኹም ኩሉ ግዜ። ቶፕ 10 ኢና። ኣብታ ተፈንጭላ ዝኸደት ቀዳመይቲ ግሩፕ ኣለኹም። ኣለና፣ ኩሉ ግዜ ኣለና፣ ኣለና። ኣብቲ ነጥቢ ኸዓ ኩሉ ግዜ ኣለና፣ ኩሉ ግዜ ኣብቲ ነጥቢ፣ ኣብቲ ቶፕ 10 ኣለና። ካብቶም ዝጽውዑ ቀዳሞት ሲ፣ ኣብ ዓበይቲ እንኮላይ ኣብኣቶም ኢና። ዓወታትካ እንታይ ተበልካስ፣ እዚ ኢለ ተጠቓለልክዎ። ምኽንያቱ ቀዳማይ ትወጽእ፣ ካልኣይ ትወጽእ፣ ሳልሳይ ትወጽእ፣ ፍሉይ ተዘክሮታት ከምቲ ዓንተወይ ዝነግረካ ዝነበርኩ፣ ናይ መጀመርያ መዓልቲ፣ ናይ ዓበይቲ፣ ስግር ምስ በልካስ ቀዳማይ ኢኻ ወፂእኻ። ካብ ማእከሎት ናብ ቀዳማይ ወፂአ። ከምኡ ኣዱሊስ፣ ኤልፓ፣ ክራይ ኣባይቲ ገለ ክንወዳደር ከለና ከኣ ብዙሕ ግዜ ቀዳማይ ወፅእ ነይረ፣ ካልኣይ እውን ወፅእ ነይረ፣ ሳልሳይ እውን የብል ነይረ፣ ራብዓይ፣ ሓምሻይ። ኣብ ነጥቢ ኣቲና ሲ ኩሉ ግዜ ተዋሳእቲ ናይቲ ቀዳማይ ኢና ነይርና። ምኽንያቱ ናብ ቀዳማይ ክትወፅእ ከለኻ እቲ ቀዳማይ ነበረ ብድሕሪኻ ስራዕ ኣሎ። ራውንድ እንዳገበርካ ስዕረታትካ ከምኡ ነይሩ። ሓደ ግዜ እውን ከም ዘዕለልካና ኣብቲ ቅድም ማለት እዩ፣ እዋ። 34 መዳልያታት ተሸሊምካ ኣለኻ። እዋ። 7 ዓመታት እዩ ብድምር እቲ ዝተወዳደርካሉ እዋ፣ እዋ። ዓመታት ተሪእናዮ። ኣብዘን 7 ዓመታት 34 መዳልያታት ከምቲ ዝበልካዮ ካብአን እተን 15 ኣዋርቕ እየን። እዋ። 12 ብሩር። ብሩር፣ እዋ። እተን ሸውዓተ። ሸውዓተ ኸዓ ነሓስ። 34 ኣዝዩ ብዙሕ እዩ። እዋ። ምናልባት ልዕሌኻ ነይሮም ክኾኑ ይኽእሉ እዮም፣ ግን ንዓይ እዚ ብዙሕ እዩ ክሪኦ ከለኹ ከም ተቐዳዳማይ። ኣብ 7 ዓመት ሓጺር እዩ፣ 34 መዳልያ፣ እዋ። ዓቢ ዓወት እዩ። እስከ ምስ ከምኡ ተሓሒዝካ እተን ተዓወትካለን ውድድራት እስከ ዘክረን። ገሊአን ብፍላይ ከኣ ብፍሉይነት ዝከራ ኣለዋ እንዶ? ንኣብነት፣ እስከ ከም መእተዊ ቅድሚ ሕጂ እውን ጠቒስካያ ነይርካ እንዲኻ፣ እታ ናይ ፋልማይካ ካብ ማእከሎት ናብ ዓበይቲ ዝሰገርካላ ዓወት ኣላ ሕጂ፣ እዋ። ናይ 180 ኪሎ ሜትር። እዋ። እስከ እሳ ብኣ ንጀምር። እዋ፣ እሱ ናይ ሽልማት ነይርዎ። ሽልማተይ ወሲደ፣ ሓደ ካብኡ ሓደ ሽልማት ማለት እዩ፣ ናይ ወርቂ ሽልማት ቀዳማይ ስለ ዝኾንኩ። እንታይ ኣሎ መሰለካ ኣብቲ ናይ ቀደም ውድድር፣ እዚ ናይ ሎሚ ውድድር። እዋ። ሻምፒዮን ናይ ሎሚ ሰለስተ ውድድር እዮም ዝወዳደሩ። እዋ። ሻምፒዮን ናይ ሓደ ዓመተ ምህረት ክሮኖሜትር ክልተ ውድድር ከማን ክሮኖሜትር ወዳደሩ፣ ናይ መጨረሻ ናይ ከተማ ወዳደሩ ይውዳእ። ናይ ሎሚ ናይ ቀደም ዓመት ሙሉእ ኢና ንወዳደር። ክረምቲ ጥራሕ ይኽልክለና ናይ ሻምፒዮን። ኣብ መንጎ ከማነይ፣ ኣብ ሻምፒዮን፣ ኣብ መንጎ ከማነይ እቲ ዕረፍቲ ተባሂሉ ዝግበር ናይ ካልእ ናይ ሽልማታት ይግበር። ሕጂ እዚ ሽልማት ኣየግረምካ ብዙሕ። እንታይ ክብለካ ኢለ፣ ኣብ ሓደ ዓመት መዓት ውድድራትን መዓት ናይ መዳልያታት። ዳርጋ የቋርጽ እዩ ነይሩ። ዋላ ክረምቲ እንዲ ነይሩ። ኣይ፣ ዋላ ክረምቲ ከማን እዋ፣ ዝናብ ኣየዕርፍን ከሎ፣ ነይሩ። ብራቮ። እዋ። ዋላ ክረምቲ ከማን መዓት ሸተት ኢሎም ዝወድቁ ነበሩ ተጻወትቲ። ጽቡቕ ኣላ። ዕረፍቲ ዝበሃል ኣይነበሮን። ኣይነበረን። ኣይነበሮን። ባጽዕ እንተገሽካ ይኹርዩ ነይሮም። ውድድር ኣየበልካን ማለት እዩ። ዕድል የብልካን ክትገይሽ ክትዛወር። እዋ። ሕጂ ሲ ናይ ሰለስተ ሰናብቲ ናይ ማዳልያ ግበር፣ ናይ ኣርባዕተ ሰናብቲ፣ ኣብዚ ሕጂ ኣልቡም ኣምጺኤልካ ኣለኹ ክሳይ። መዓት እናተሸለምኩ ከለኹ ኣሎ። እዋ። ዳንኤል፣ እዚ ጀነራል ተስፋይ ዲንቃ ዝሸለመኒ ኣብ እዋ። ሲነማ ሮማ ኣሎ። እናሸለምኩ ኣሎ ኣብዚ ስእሊ። ናይ ኢሳቅ ጸጋይ ናይ ኣመሓዳሪ ናይ ኤርትራ ዝነበረ ዝሸለመኒ ኣሎ። ኣፈወርቂ ከንቲባ ናይ ኣፈወርቂ ብርሃነ። ኣፈወርቂ ብርሃነ ከንቲባ ናይ ኤርትራ ዝነበረ ዝሸለመኒ ኣሎ። ሓደ ቀይሕ ሓንፈጽ ዝመስል ኣመን እዩ ሽሙ ዝኾነ ዝሸለመኒ ኣሎ። ኩሉ ስእልታት ኣሎ እዚ። እቲ ውድድራት ትዘክሮ ተበልካኒ፣ እወ፣ መዓት ክሳይ ስለ ዝኾነ፣ ሳምሶም ዘርኣጽዮን ግብሳ እንዳሸለመኒ ክኾሪ ከለኹ፣ እንዳእተወለይ ከሎ ኣኾሪኒ ሽዑ፣ ኣብ ደይ ናተይ ነጥቢ ሂቡኒ። ኣነ ወፂ ከለኹ ቀዳማይ ሳልሳይ ተባሂለ ማለት እዩ። እወ፣ ብሩር ክበሃበኒ ክምንጥሎ ከለኹ ኣሎ። ሽዑ ቀፂዖምኒ። ብጌጋ ድዩ ተዋሂብካ? ኣነ እየ ቀዳማይ። ከምዚ ኢልና ኢና ኩልና ኣቲና። ብትኽክል ኣነ እየ ቀዳማይ። ሽዑ ኮሪ ኣነ ብሳልሳይ ሸሊሞምኒ ነሃስ። ፎቶ ፊኒሽ ኣይነበረን? ኣይነበረን። ፎቶ ፊኒሽ ብክስታይ፣ በንጻሩ ከኣ ሓደ ግዜ ከኣ ኣነ ሻድሻይ ወፅየ ቢንያም ሳልሳይ ኢሎም ከኣ ነሃስ ዝሸለሙኒ ግዜ ከኣ ኣብ ሲነማ ሮማ። ኦ ኢሉ ወዲ ቡን ኣነ እንዴ ስለዚ ግርህነት ነይርዎም እዩ ማለት እዩ። ግርህነት ዘይኮ፣ ግርህነት ሓደ ይኸብዶም ነይሩ። ይኸብዶም ነይሩ። ፎቶ ፊኒሽ ሕጂ ኩላ እታ ኮምፒውተር ተውፃልካ። እሳቶም ግን ብጉሩብ ዝኣተኻ ንመን ከተላሊ ትኽእል? ከተላሊ ከባድ እያ። ክትጋገም ትኽእል ኢኻ። ሕጂ ኣይፈርዶም። ምኽንያቱ ዝወፅዑሉ ግዜ ኣሎ፣ ደይ ናተይ ዝሃቡኒ ግዜ ስለ ዘሎ። እዋ። እቲ ዓወታት ናተይ። ሕጂ ከምቲ ዓንቱ ክዕለካ ዝጸናሕኩ ፍሉይ ስርሒታት፣ ንወዲ በርሀ ክሳይ ንገብሮ ነይርና፣ ንሕልዎ ነይርና። ሓደ ግዜ ጥራሕ ደሓን ኣብ ኣዱሊስ ብምንታይ ጋንታ ኣዱሊስ ኣነ፣ ቢንያም በርሀ፣ ቢንያም ያሬድ፣ ቢንያም ኣስመላሽ ብዙሕ ነጥቢ ነምጻላ ነይርና። ካብቶም ጣሰው፣ ኣማኑኤል ጣሰው፣ ኣዱሊስ ምሳና። ኣርባዕተ ቢንያም ኢኹም። ኣርባዕተ ቢንያም ኣትዋ። ከቢድ ነጥብታት ነምጻላ። ኩሉ ግዜ ኣዱሊስ መልክዕ ናይ ኣስመራ፣ ናይ ውድድር ናይ ኣስመራ እያ ክሳይ። ናይ ቅድድም ብሽክለታ መልክዕ ኣዱሊስ እያ። ኩሉ ግዜ ኸዓ ዋንጫ ወሲዳ ዘይትፈልጥ ከኣ ኣዱሊስ እያ። ኣይትወስድን እያ። ኣርሰናል እያ። ኣርሰናል። ብኣርሰናል ክትብል። ኩሉ ግዜ ኸዓ ንመርሕ ከኣ እስካዕ መጨረሻ ኸዓ ንሕና ኢና ኣዱሊስ። ዋላ ግርም እዩ። ዋላ በዓል ወዲ ጉይሎም ከለዉ፣ ዋላ ንሶም ንሕና ኢና ንመርሕ። ንሕና ኢና ንመርሕ። በዓል ገበሬ፣ በዓል የማነ ተኸስተ ሕለቶም እዮም ዝመልቁ። ናይ መጀመርያ ውድድራት ሸሞንተ ዋንጫ ግን የላን። ኣብታ ናይ መጨረሻ ይርክቡና። ስጋዕ ሸሞንተ ውድድር ሃልዩ፣ ሸውዓተ ውድድር መሪሕናዮ ብነጥቢ። ኣብታ ሻምነይቲ ናይ መጨረሻ ተኸታቲሎም ድዮም ኣትዮም፣ ገለ ድዮም በሊዖምና እንዳበኸና ንኸይድ። በቃ ግን ኣዱሊስ የለን ግን መልክዕ የለን። መልክዕ የለን። ጸወታ ተሪእያ። ዋንጫ ግን ኣይወሰድን። ናይ ጸወታ እያ። ኣታ ኣብታ መጨረሻ ናይ ጸወታ ድያ ዋላ ናይ ሓይሊ ድያ ኣይርዳእካን። ኣነ ብጣዕሚ እየ በዚኣ ክሳይ ዝገብር። ምኽንያቱስ ሸውዓተ ውድድራት ኣብ ነጥቢ ቀዲምና መሪሕና ካብ ቀዳማይ ውድድር እስካዕ ሻምናይ ኣብ መጨረሻ ካብ እንታይ ኣብቲ ናይ መጨረሻ ቀዳማይ ካልኣይ ሳልሳይ ወፂኦም ሽፍንፍን ኣቢሎም ሒዞምና ከብድታ ዋንጫ። ከምዚኣ ኩሉ ግዜ ንበኸየላ ነበርና ክሳይ። በዓል ዳህላክ ክወስድዎን ነይሮም። ዳህላክ ክወስዱልካ፣ ኣብ ክራይ ቤቶች ይመንጥሉኻ፣ ኤልፓ መንጥሉኻ። እሞ ኸኒ ንኩሎም ከዓ ንመርሖም ከዓ ንሕና ነይርና። በቃ እዚኣ ትዝከረኒ ቁሩብ። ዋንጫ። ሎምስ ክወስድዎ እዮም እንዳተባሃልኩም? እንዳተባሃልና። ጋሕ ኣብሉ። በቃ ኣርሴናል ኢልካ። ኣርሰናል። እስከ ካብቶም ናይ ቀደም፣ ምኽንያቱ ተዘከርቲ ኣለዉ፣ ንኣብነት በብጋንታ እውን እቶም ዝክሮም። ብፍላይ ኣብ ዓበይቲ ተወዳደርቲ ዝነበራ ዳህላክ ነይራ፣ በዓል ዘረጋብር ነበርዋ፣ ድሓር ደቐጸሉ ካልኦት። ክራይ ኣባይቲ ነይራ፣ ከምዚ ክትብሎ ዝጸናሕካ ኤልፓ ነይራ፣ ኤሌክትሪክ፣ ናትኩም ኣዱሊስ ነይራ፣ ካልኦት እውን ነናእሽቱ እውን ነይረን። ብውልቂ ከዓ መዓት ነይሮም። ኣነ እኳ ሓደ ከማን ዝዝክሮ ዳርጋ ኩሉ ግዜ ጭራ ጥራሕ ዝወፅእ እውን ነይሩ። ግን ዘየቋርፅ ሳምሶም ዘውዴ ዝብልዎ እውን ነይሩ። ዘይርስዖ። ሕጂ ብዙሓት እዮም ነይሮም። እስከ በብጋንታ ዘክረለይ። ሳምሶም ዘውዴ ናይ ኣምሓራ እዩ። እወ። ናይ ዋልያ ተቐዳዳማይ እዩ። እወ። ሽጉጥ ሒዙ መጽእ ነይሩ ናብዚ። እወ። ንሕና ባናና ኢና ምሽ ነቐምጥ ኣብዚ እወ። እሱ ሽጉጥ ሒዙ መጽእ ነይሩ። ኣስራ ለቃ እዩ ነይሩ። እወ። ናይ እንታይ ጭራ ኢኻ ድወፅእ፣ ሓደ መዓልቲ ጥራሕ ቀዳማይ ወፂኡ ገዲፎም። እንታይ ኢሉ ከፍክረልና ኣብቲ መጀመርያ? እንዳጀመርና ከለና ኣቤ ካሕሳይ ሚካኤል ነቕሎ ከይበሉና ከለዉ፣ አንድ ቢያልፈኝ አቃጥለዋለሁ ብለና። እወ። ብትግርኛ ሓደ ተሓሊፉኒ ከቃጽሎ የብለና። እወ። ኣታ እዚ ኣስራ ለቃ እዩ፣ ናይ ዋልያ እዩ። እንታ ድዩ ወዲ በርሀ ደፋር እዩ። ቢንያም በርሀ። ቢንያም በርሀ። ኣንታ ስቕ ኢልኩም እንዶ ብሓባር ተብትብዋ እሞ ንመን ክትብትብ እዩ ይብለና። ብሓባር ቁሩብ ምስ ከድካ ምስ ኣበልካ ባዕሉ ይተርፍ። ወዲ በርሀ። እንዲ ይተርፍ፣ ጭራ ኣየ፣ ይተርፍ። ባዕልኻ ኢኻ ትተርፍ ዘለኻ ይብሎ ወዲ በርሀ። እወ፣ ገለ ከይትብለና። ሽጉጥ ሒዙ ዝመጽእ። እቲ ናይ ዋልያ ናይ ሳምሶም ዘውዴ ዝክሮ። ሳምሶም ዘውዴ። ብድሕሪት ከኣ ኣያቋርጽን እዩ ግን ዝገርመካ። ኣይ፣ ዕረፍቲ ይነበሮ። በቃ ይውድኦ እቲ ውድድር። ዋላ ዋላ በይኑ እዩ ዝቕጽል። 10 ጅሩ እንታይ ድዩ ዝዘብጠሉ? እወ፣ በይኑ ኸይድ። በቃ፣ እወ። ስቕ ኢሉ እዩ ዝቕጽል። ካሕሳይ ስልሲ። እወ። ካሕሳይ ስልሲ ከዓኒ፣ ካሕሳይ ስልሲ ይሕዝነኒ። እወ። ካሕሳይ ስልሲ እንዳ ሻሂ ኣለኹ። እወ። ፋታ ክፍትፍት ውዕል። እወ። ለይቲ ሰዓት 4 ትስእ። ትስእ። ፋታ ፈትፊቱ ኣብሊዕካ ፉል ንህዝቢ ኣብሊዑ፣ እወ። ዋላ ኮርሳ ተረታት ኣብሊዑ። ስለ ተሳትፎ ጥራይ። ራእይ እንዶ። እወ። ከቢድ ስራሕ ንዓኻ ኣቑሪሱ ገለ ምንታይ ትሬኒንግ ንእሽተይ ወፂኡ ኣብ ሰማይ ከዓ ነይሮም። ኣቦይ ይሳተፉ። ኣቦይ ተኽለ ድዮም? ኣቦይ ተኽለ፣ ኣቦይ ተኽለ ተስፋይ። ኣቦይ ተኽለ ተስፋይ። ናይ ካሕሳይ ክዕለካ። ሕጂ የዕሩኽቱ ንካሕሳይ፣ ካሕሳይ ኣንታ ገለ፣ ኣንታ ገለ ይጸርፍዎ ኩሉ ግዜ። ካሕሳይ ስሲ፣ እዚ ኩሉ ግዜ ጭራ፣ በቃ ጅሩ ክዝበጠልካ ገለ ይብልዎ። ሓደ መዓልቲ ነቶም ኣዕሩኽቱ ማለት እዩ፣ ብሽክለታ ኣምጺኡ፣ ዕጥቂ ኣምጺኡ፣ ሓንቲ ጅሩ ምስኣቶም እንተውዒልኩም፣ ብሽክለታይን ዕጥቀይን ውሰድዎ ይብሎም። ኣብ ሞኖፖልዮ ተመዝጊቦም ይኣትዉ። ሓንቲ ጆሪ ተኻቲዖም፣ ሓደ ካብኣቶም ማለት እዩ፣ ኣነ ዝበለ። ሓንቲ ጆሮ እንታይ? ሓንቲ ጆሪ ምስቶም ምሳና ማለት እዩ። እቶም ዝጸርፍዎ ቲፎዞታት ኮይኖም እዮም። ነቶም ቲፎዞታት፣ ኣዕሩኽቱ ኣለዉ ዝጸርፍዎ። ካሕሳይ ስሲ፣ ስሲ ጥራሕ ምብላዕ። ሓንቲ ጅሮ ጥራሕ ምስኡ። ምፍትፋት ባኒ ጥራሕ፣ ካሕሳይ ስሲ፣ እናበሉ ይማስይዎ ማለት እዩ። ሓንቲ ጅሩ ጥራሕ ተውዒልካ ይብሎ ነቲ ካብቶም ኣዕሩኽቱ ሓደ። እዚኣ ክበቅዕ። ብሽክለታይን ዕጥቅይን ሽልማትካ ይኹን ኢሉ። ኣውረድ። በቃ ሞኖፖልዮ ዕጥቂ ሂቡ፣ ዕጥቂ ገይሩ፣ ጫምኡ ናይ ካሕሳይ ገይሩ፣ ብሽክለቱ ተዋሂቦ፣ ተመዝጊቡ ኣትዩ። ሓንቲ ጅሩ ተውዒልካ፣ ተኾሊልካ ዜርካ ምስኦም። ፍርቂ ከማን ኣይከደን፣ ተምላስ ብተምላስ ኮይኑ፣ ካብ ሕጂ ይጸርፈካ ነይሩ። ኣይጸርፈካን ኢሉ። እዚኣ ፍልይቲ ተዘክሮ እያ። ካብ ሕጂ ይጸርፈካ ነይሩ። ብሽክለታ ከቢድ እዩ። ከቢድ እዩ። ሓያል። ሳምቡእ ሓትት፣ ጥበብ ሓትት፣ ኩሉ እዩ ዝሓትት። በቃ። ኣውራ ኸዓ ትሬኒንግ። ትኽክል። እወ፣ ከቢድ እዩ። ሓደ ግዜ ናይ መጨረሻ ጋንታ ኣዱሊስ ክንስዕር እንዳ ማርያም ተወዲኡ ነጥቢ። ኣነ ወዲ በርሀ ተሪፍና ውድድር ክውዳእ ቀሪቡ ንወዲ በርሀ መጽየ ብጎኒ ናተይን ናትካን ነጥቢ ካብ ራብዓይ ንቕድሚት እንተሎ ወዲ በርሀ እስኻ ቮሎቺስታ ኢኻ። ኣነ ከኣ ኣጆኻ ሎም መዓልቲ ዋላ ከም ገለ ሎም መዓልቲ ኣነ እውን ኣይሓምቕን እየ ኣጆኻ ወዲ በርሀ ንዓኻ ክስዕር እየ ዝፍትን ኣለኹ ምሳኻ ብጎንኻ ኣጆኻ ኢለ በቃ ንሕና ካብ ራብዓይ ንቕድሚት ተወፂና ሻምፒዮን ከነብል ኢና። እንዳ ማርያም ይዝከረኒ ክውዳእ ቀሪቡ ደሮና ንፋስ ዝናብ ክሃርም ንፋስ ክሳይ ይገብረልና መጨረሻ ነብል ወዲ በርሀ ልክዕ ሓፍ ኢሉ ክኸይድ እንታይ እዩ ካቴና ድዩ ተቐርቂርዎ ቀራራራራራ ኢሉ ካቴና ክስታይ ኣቢሉ እንዳሓዘንኩ ኣነ ካልኣይ ወፅየ። ወዲ በርሀ ኣብ ነጥቢ ኣተወን መንጢሎምና ከምቲ ዝበልኩኻ ከም ኣመሎም። ከም ኣመሎም። የማነ ቀዳማይ ወፂኡ፣ ካልኣይ መን እዩ? ክብረኣብ ረድኢ እዩ መስለኒ። በዓል ወዲ ፍስሃየ ሓያላት እዮም ነይሮም፣ ዳንኤል ፍስሃየ። ብውልቂ ግን ተኣትዩ ኢኹም ጽቡቕ። እወ። ብውልቂ ንኣቱ ነብጽእ ብድምር እዩ ድየ? ኣብ ድምር መጨረሻ ከባቢ ተኣኪቦም ብጋንታ እያ ድየ? ብጋንታ መጨረሻ ክሳይ ነገሩና። እዚታት ክሳይ የብል፣ ከማን ንኽንስዕር ኢና ኢለሲ በዓል ወዲ በረ ትዝክርዎ ትኾኑ። ቦሊንግ፣ ሶሪ፣ እዚ ቢልያርዶ ንጻወት ነርና ባር በረኸት። ኣክንዲ ጠጠው ኢሉ እግርና ድሕመና ቀዳም መዓልቲ ማለት እዩ ንሰንበት። ገዛና ወሲደ ሻሂ ዶ ኬክ ዶ ገለ ዶ ፊልምታት ናይ ኣሜሪካ እንዳረኣና ኣብቲ ሳሎን ንውዕል ነርና። ኣብ ካልኣይ ንውዓል ኢልና። ዴክ ነይሩ ሽዑ። ብግሩፕ ዴክ ነይሩ፣ እዚ ተዓቢ፣ ካሴት ዓቢ፣ ካሴት VHS። VHS፣ ብራቮ። እሱ ጌርና ፊልም ነብል፣ ንሕሉ ኮንዲሽንና፣ ገለ ምነታት፣ ብጣዕሚ ክሳይ ነርና ግን፣ ከም ዝበልኩኻ ማለት እዩ። ካልእ ናተይ ዓወታት ጽቡቕ ነይሩ እዩ። ንኽዝክሮ ቁሩብ ክሳይ ተሸጊረ እምበረይ፣ ኣብ ዓበይቲ ዳርጋ ብዓወታት የሕሊፈ እየ። ብዓወታት። ዳርጋ ወዲ ምስግና ከምዚ ሰኒፈ ብዙሕ ዝረኣኹሉ ግዜ የለን። ናይ ዓበይቲ ውድድራተይ ሓጺርን ዛንታ ዘለዎን እዩ። ኣድማዕን ደኣ ነይሩ እምበረ፣ ብድሕሪኡ ንሆላንድ ከይደ፣ ኣብ ሆላንድ ምስ ክብረኣብ ረድኢ ንሓደ ዓመት ተጻዊትና ኢና ንሆላንድ ወኪልና። እቲ ናይ፣ ደሓን፣ ኣብ ናይ ውልቀይ ደሓን ኣብቲ ክመጸካ። ናይ ውልቅኻ፣ ኣብ ናይ ውልቀይ፣ እወ። ኣብኡ ሕጂ ዘሐጉስ ፍጻሜታት ኣሎ፣ ዘሕዝን ከኣ ኣሎ። ሕጂ ገለ ካብአን ክትዝክረን ትኽእል ተለኻ፣ ንኣብነት ኣብቲ ዘሐጉሰካ እዋናት ኣሎ፣ ኣብ ናይ ዓበይቲ እየ ዝብል ዘለኹ፣ ገለ ከኣ ዘሕዝን ፍጻሜታት ከኣ ኣሎ። ምኽንያቱ ክልቲኡ ህይወት እንድዩ። እዋ። ድሕዝን፣ ቁሩብ ድሕዝነኒ፣ ክገልጸልካ። ህዝቢ ኣስመራ ኩሉ ግዜ ንምንታይ ማልያኻ ቀዲድካ ዝብላ ኣላ፣ እዋ። ድብላ ኣሎ። እሳ ዝቐደድካያ ኣላ፣ እዋ። እዋ። ኣብታ ሽዑ ኣብ ባሕቲ መስከረም እንድዩ ነይሩ። ማልያ ምስ ቀደድኩ ዳርጋ ህዝቢ ኾይሉ ዳርጋ ናብ ካልእ ክሳይ እዩ ቀይርዎ፣ እቲ ክሳይ ተቐይሩ እቲ ስቴጅ። ምኽንያቱ ኣፍቃሪ እንድዩ ነይሩ። እዋ፣ እቲ ስቴጅ ገሊኡ ኣርሙ ቀዲዱ፣ ገሊኡ ተበዲሉ ክኸውን፣ ገሊኡ ነናቱ ክስታይ ኣቢሉ። እንታይ ነይሩ እቲ ኬዝ መስለካ? ዓርቢ ዓርቢ ኣዱሊስ ንእከብ ነይርና። ዓርቢ ዓርቢ ኣዱሊስ ኣኼባ ክንእከብ ሻምፒዮን ናይ 87 ሻምፒዮን ሽዑ ናይ ኤርትራ ማለት እዩ። ሽዑ ይኣቱ። ክንደይ ውድድራት ኣሎ? ሸሞንተ ውድድራት ናይ ሙሉእ ዓመት። ኣብቲ ሸሞንተ ውድድራት ዋላ 10 ተቐዳደምቲ ናይ ሓደ ክለብ ይሃልዉ፣ ሽዱሽተ ተቐዳደምቲ ጥራሕ ተሰልፍ። እቶም ካልኦት ሪዘርቭ እዮም ዝተርፉ። ሪዘርቭ። ካልእ ግዜ ክወርዱ ይኽእሉ። ካልእ ግዜ ከእትዎም ይኽእሉ፣ ከከም ኮንዲሽኖም ኣብ ኣለኛሜን ተተራእዮም ማለት እዩ። ሕጂ ልክዕ ዓርቢ ኣኼባ ነይርና፣ ንሰንበት ውድድር ናይ ቀዳመይቲ ናይ ሻምፒዮን ውድድር ማለት እዩ። ኣነ ከቢድ ሰዓል ሓምም። ከቢድ ሰዓል ሓሚመ፣ እቲ ሰዓል ከኣ ሰዓል ጥራሕ ኣይኮነን፣ ረስኒ ኣለኒ ከቢድ፣ በፍንጫይ ከኣ ደም ወጽእ። እንታይ ይብሎም፣ ናይ 160 ድዩ ናይ 150 ኪሎ ሜትር ነይሩ። ነቶም ኣሰልጠንቲ እዛ ውድድር እዚኣ ኣይቀዳደመን እያ፣ ከዕርፍ፣ ጥዕናይ ክሕሉ፣ ነቲ ሸውዓተ ውድድር ዝመጽእ ዘሎ ምእንታን ክበቅዕ ይብሎም። ኣሰልጠንቲ ከኣ ብስነ ልቦና ክጉድኡ ስለ ዝኽእሉ ካልኦት ክለባት ክትኣቱ ኣለካ ናይ ግድን ይብሉኒ። ይጎድኡ ኣይጎድኡ፣ እቲ ዝኸስሮ ዘለኹ ክሳራታት ናይ ነዊሕ ድሓሞ ዘለኹ ስለ ዘኽስር፣ ዘኽስር ዋላ ነታ ጋንታ ከማን ዋላ ንዓይ እዚኣ ውድድር ከዕርፍ ኣለኒ፣ ክትወዳደር ኢኻ። ዝብለኩም ዘለኹም ክሰምዑኒ ፈትኑ። እዚኣ ውድድር ተዕሪፈ ንሸውዓተ ውድድራት እቲ ካልእ ዘሎ ከልምዕ ስለ ዝኽእል፣ ነዚኣ ግን ንኽዕርፍ ኣፍቅዱለይ እያ ተኽሰይ። ክትወዳደር ኢኻ፣ ኣይወዳደርኒ። እቲ ቋንቋ ሕጂ ናበይ መጺኡ? ካብ ሶፍት ዲፕሎማሲ ዝነበረ ናብ ሃርድ ዲፕሎማሲ መጺኡ፣ ናብ ሓይለ ቃል መጺኡ። ኣይትወዳደርኒ ኢኻ፣ ክትወዳደር ኢኻ፣ ኣይወዳደርኒ። እንተደይ ተወዳዲርካ ከነርእየካ ኢና። ዋ፣ ደሓን ክንረኣኣ ኢና። ተቐይሩ ኣብቲ ኣኼባ። እዚኣ ክርድኡኒ ይከኣሉን ሰንበት ትኣቱ ሞኖፖልዮ። ኣነ ጥዕናይ ንኽሕሉ፣ ሕጂ እዚኣ ንዓይ መእረሚ ህዝቢ ቲፎዞ ዝነበረ ስለ ትኾነኒ ንዓይ ብዙሕ ግዜ እውን ዝዝክርዋ እዮም። እወ፣ ምኽንያቱ ክትእረም ስለ ዘለዋ። ተዓዛቢ ናይ ኣስመራ ዝነበረ ዝክራ እዛ ፍጻሜ እዚኣ። ሕጂ ልክዕ ሞኖፖሊ ይኸይድ ኣለኹ፣ ኣነ ኣይቀዳደምን። ኣብታ ካልኣይቲ ዘላ ውድድር ጥዕናይ ሓልየ እመጽእ ኣለኹ። ልክዕ ኣብ ውድድር ተሰሪዐ ማልያ ገይረ፣ ቢንያም ብዲስፕሊን ምኽንያት፣ ብዲስፕሊን ጉድለት ምኽንያት ሰለስተ ሰንበት ተቐጺዕካ ኣለኻ። ወላ ሓንቲ ይበልኩን። ህዝቢ ትሰምዕ ኣላ፣ ሓንቲ ይበልኩን። ወፅየ ብስነ ስርዓት ዲስፕሊን ገይረ፣ ሰለስተ ሰንበት ተቐፂዐ፣ ተመሊሰ፣ ማልያ ገይረ፣ እንደገና ክወዳደር። ኣብታ ራብዐይቲ። ኣብታ ራብዐይቲ። ቢንያም ሕጂ እውን ብዲስፕሊን ጉድለት ምኽንያት ራብዐይቲ። ኣብታ ራብዐይቲ። ሰለስተ ሰንበት ተቐፂዕካ ኣለኻ። መሊስካ። ሽዱሽተ። ሽዱሽተ። ተደመሩ እታ ዘይተወዳደርኩዋ። ሸውዓተ። ኩለን ማለት እዩ። መቕጻዕተይ ወዲኤ ዲስፕሊን ገይረ። ሕጂ ምስኣቶም ተኾራርየ ስለ ዘለኹ ምስ ጋንታ ኣድሊስ ኣይገብርን እየ ዘለኹ ትሬኒን። መን መጺኡ ወስደኒ ኣሎ ተኾራርዩሉ? የማነ ተኸስተ። የማነ ተኸስተ ትሬኒን ንዓናይ እንዳበለ ገዛይ መጺኡ ክወስደኒ ከሎ፣ ዳርጋ እዚ ኩሉ ኣለኛ ሜንተ ሰለስተ ሰሙን ተደመሮ ሰለስተ ሰሙን፣ ሽዱሽተ ሰሙን። ወርሕን ክልተ ሰሙንን ምስ የማነ ተኸስተ ክገብር ክራይ ኣባይቲ ክኣቱ ደልዩ ገዲፉና ክኸይድ ደልዩ ኢልካ እንደገና ከኣኒ ካልእ ስምዒታት ኣምጺኡ፣ ዋላ ወረ ናይ ኣስመራ ኮይኑ፣ ኣነ ግን ክራይ ኣባይቲ ኣድሊስ ፈትዋ እየ። ክኣቱ ድላይ የብለይን። የማነ ክልተ ግዜ ለሚንኒ ንዓይ። እታ ክስዕሮ ከለኹ እንዳ ማርያም ህዝቢ ሆ ክብለኒ ከሎ፣ መጺኡ የማነ ተኸስተ ካብ ዘለኹ ካብ ህዝቢ ምስ ኣበለ ንሰኑዩ መጺኡ፣ ምሳና እቶ። ምሳና ደይ ትኣቱ ኢሉ ክስታይ ገይርኒ። እታ ርእዩኒ ሽዑ እታ ውድድር። እታ ብቕዓትካ ርእይዋ። ምሳና ደይ ትስለፍ ክራይ ኣባይቲ ኢልኒ፣ ና ኣድሊስ ኣየብልን ኢለ። ግን ምስኡ ትሬኒንግ ገብር ነይረ። ሕጂ እዛ ናይ ሰለስተ ሰንበት ተደመሮ ሰለስተ ሰንበት ተቐጺዐ፣ ብዲሲፕሊን ወላ ሓንቲ ይበልኩ ይበልኩ፣ ናይ መጨረሻ ባሕቲ መስከረም መዛዘሚ ማለት እዩ። ሻምፒዮን ናይ ክስታይ። ናይ ሸውዓተ ተሳተፍካን ሻምነይቲ መጺኻ። ሻምነይቲ ናይ መጨረሻ ላስት ማለት እዩ። ንኽትሳተፍ እዩ እምበር ትገብሮ እውን የብልካን። ደሓን ጋንታ ኣድሊስ እየ፣ መቕጻዕተይ ወዲኤ መጺአ ኣለኹ። ኣትየ እውን እንደዋህለልዎ ነጥቢ ኣሎ፣ ተደመርኩሎም ከማን ሓደ ክስታይ እዩ። እወ፣ ሓደ ጽቡቕ እዩ። እወ፣ ልክዕ ኣብ ባሕቲ መስከረም ህዝቢ ኢሉ ኣጣቒዕለይ፣ ገለ ፈቲካ። መለ፣ ኣብ ቀድም ናፍቖትካ ኣሎ። ንሱ ኸኣ ኣሎ፣ ወዲ ምስግና መጺኡ፣ ኣብ ቅድሚት ኣለኹ። ልክዕ ኣብኡ ከለኹ፣ ቢንያም ብዲስፕሊን ምኽንያት ሕጂ እውን ካብዚ ውድድር እዚ፣ ካብዚ ውድድርን ዝመጽእ ካልእ ውድድራትን ምስ ተደሚሩ ኣርባዕተ ሰንበት ቀጺዕናዮ ኣለና። እዚ እታ ኮሚቴ ስቕ ኢላ ድያ ትውስን? ብራቮ! ናይ ኤሪትራ ፌደሬሽን እንታይ፣ ምኽንያቱ ኣነ ሓደ ናይ ሃገር ሽም ክጽውዕ፣ ባንዴራ ናይ ሃገር ከውለብልብ ዝኽእል ሓደ ኣካል እየ፣ ሓደ ሲንግል ሰብ እየ፣ ሓደ ክስታይ እየ። ማለት ንዓይ ምጥፋእ ማለት ንሃገር ጎዲኦማ ኣለዉ ማለት እዩ። ብዘየገድስ ቢንያም ይኹን፣ ቢንያም ይኹን፣ ደሳለኝ ይኹን፣ ዋላ ማንም ይኹን ሲ፣ ስጋዕ ክንድኡ ንሓደ ሰብ ሲ ካብ ብሽክለታ ከተልግሶ፣ ከተወግዶ፣ ስጋዕ ክንድኡ ክስታይ ኣይትገብርን ኢኻ። ኣብኣ ከለኹ እዛ ማልያ ናይ ኣዱሊስ ቀዲደ ከምዚ ገይረ በቲነ ተተርቲራ ማለት እዩ። ኣውፅኤ ከምዚ ገይረ ደርቤያ ማለት እዩ። ብሽክለታ ኣልዒለ ክኸይድ፣ ህዝቢ ተበታቲኑ፣ ድብልቕልቕ ኣትይዎ፣ ወረብኡ ኮይኑ፣ ተበታቲኑ ህዝቢ ብምሉእ ኣብቲ ክስታይ ኣትዩ፣ ስርዓቱ፣ ዕግርግር ኮይኑ። ስርዓቱ ገዲፉ፣ ዕግርግር ኣትዩ፣ ብምሉእ መዓት ህዝቢ ተሓዋዊሱ ከሎ እየ ብማእከል ክሳይ ዝኸይድ ዘለኹ። ኣነ ግን ሽዑ ፕሊስ ክብል ዝደሊ፣ ነታ ማልያ ሕጂ እውን ፈትዋ፣ ትማሊ እውን ፈትዋ እየ። ግን ንመን እየ ቀዲደዮ? ነታ ማልያ ኣይኮንኩን ቀዲደያ። ነቶም ዘሕዘኑኒ፣ ዝበደሉኒ እየ ቀዲደኩም። ሕርቃን እዩ ማለት። እወ፣ ንዓኹም እየ ቀዲደኩም። ነቲ ማልያ ኣይኮንኩን ቀዲደዮ። ንዓኻትኩም እየ ቀዲደዮ። ሽዑ ሓዚንኩም ከማነይ ጸባ ሰትየ። ምኽንያቱ እታ ማልያ ዳ ጨርቂ እያ። እወ፣ ጨርቂ እያ። ብድሕሪኡ ግን ንሆላንድ ምስ ከድኩ ንሆላንድ ክወዳደር ስደት ከይድካ ሽዑ? ኦኬ፣ ሽዑ ናይ ኤርትራ ናሽናል ቲም እየ ነይረ። እዚ ፍጻሜ ሕጂ ሰማንያን ክንደይ ንኸውን ዘሎ? 87። ስለዚ ቅድሚ 34 ዓመት ኢኻ ትዕለን ዘለኻ እተፈጸመ። ኖ፣ ኖ፣ 87 ኣይኮነን እዚ፣ 88። 33 ኩሉ ሓደ እዩ። 89። 89። 89። ኣብቲ ጥቓ ምኻድካ እዩ። ኣብ ምኻደይ። ኣብ 89። ደሓን እዩ 32 ዓመት። እዋ። ሕጂ ኣነ ናይ ኤርትራ ናሽናል ቲም ምሩፅን ናይ ኢትዮጵያ ናሽናል ቲም፣ እንኮላይ ናይ ኢትዮጵያ ናሽናል ቲም እየ። ናይ ክልቲኡ እየ። ኢትዮጵያ ናሽናል ቲም ንካልእ ሃገር ንክወዳደር ምሩፅ እየ። ናይ ኤርትራ እውን ናሽናል ቲም እየ። በዚ መቕፃዕቲ ክቐፅዑኒ ፀኒሖም ኣብቲ ናይ ኤርትራ ወኪሉ እውን ንኢትዮጵያ ይከይድኒ ኢሎም ክሳይ ይገብሩኒ። ንኢትዮጵያ ንኸይድ ዘለና ግን ሽዑ ብ89 ናይ ኤርትራ ፌደሬሽን ተመሪፅና ዘይኮናሲ እቲ ናይ ኢትዮጵያ ዝመረፀና ብንየው ኢኹም ተመሪፅኩም። ብንየው ኢና ንፅዋዕ ዘለና። ብቕዓትኩም ርእዩ። ብቕዓትና ርእዩ። ካልኣይ በዓል ሳምሶም ድሓን በዓል ቤካሕሳይ የለዎም፣ ብህይወት የለውን። እቲ ክሳይ ግን ፍትሒ ይነበሮ። ደሓን እቲ ኮሚቴ ደሓን እቲ ኮሚቴ ኢልና ሕጊ እውን ነይርዎም ዶ ትብሎ? ንጠቕልሎ። ሕጂ ካብ ልበይ እንደ ዝዛረብ ዘሎ ሽዑ ሲ ጋንታይ እዛ ዝጀመርኩልኩም ዕላል በታ ረስንን በታ ሰዓልን በታ ብኣፍንጫይ ትወፅእ ዘላ ደምን ዝጀመርናዮ ክሳይሲ ክንድዚ መቕፃዕቲ ክቕፃዕ ከሎስ እንታይ ይበዲሉ ኣይመራመሩን እዮም እቶም ፌደሬሽን ናይ ኤርትራ? እንታይ ጌርኩም እዩ እዚ ቆልዓ ኢሎም ኣይሓቱን ድዮም? ንዓይ ከይፅውዑን እንድዮም? እንታይ እዩ ሕማቕ ዲሲፕሊን ናይ ቀደም ኮሚቴስ ኣይነበሮን ሕጊ ማለት እዩ። ኣነ I'm not happy. I'm not happy. ዳርጋ ብሽምግልና እዩ። I'm not happy. You know why? ኣነ ከማን ክፅዋዕ ነይርኒ። እንታይ ኢኻ? እንታይ እዩ ጉድለት ዲሲፕሊንካ? እሳቶም ሕሹኽ ስለ ዝበልዎም ይውዳእ። እንታይ እዩ ጉድለት? ከም ዝተባህል ኣለኻ እሞ ተባሂሉ ሽዑ ተመሪፅካ ነርካ ብደረጃ ኢትዮጵያ ተመሪፅካ? ብደረጃ ንኤርትራ ወኪልካሲ ኢቭን ክፍለ ሃገር ኤርትራ እዩ ነይሩ ሽዑ። ክፍለ ሃገር ናይ ክፍለ ሃገር ወኪልካስ ናቱ ናሽናል ቲም እየ፣ ናይ ኢትዮጵያ ናሽናል ቲም። ናሽናል ቲም። እዋ፣ ኢትዮጵያ ወኪለ ካልእ ዓዲ ክኸይድ፣ ኤርትራ ወኪለ ንኢትዮጵያ ክኸይድ። ስለዚ ሽምካ ኣብኡ ሓሊፉ ነይሩ፣ ኣብቲ ናይ ኢትዮጵያ ኣብኡ ነይሩ። ኣብ በዚ ከዓ ትዕገት ኣለኻ ማለት እዩ። ኣብዚ ከዓኒ ሽዑ ከመይ ኮነ ደኣ? ጽቡቕ። ካብኡ ሓሊፎም ናብ ኤርትራ ወኪልካ ንኢትዮጵያ ኣይትኸይድን ኢኻ ኢሎም መጺኦምኻ። ይኸሱኒ። ወይ ሽዑ ደኣ ማልያ ቀዲድካ ላዕሊ ጥርዚ እንዲ በጺሑ። እወ። ካብኡ የማነ ተኸስተ፣ እስኻትኩም ብዛዕባ ኤርትራ እምበር ብዛዕባ ኢትዮጵያ፣ እቶም ፌደሬሽን ናይ ኢትዮጵያ በዓል መንግስቱ ወርቁ፣ እሳቶም እዮም ድምልከቶም፣ ኣየእትወኩምን እዩ፣ ናይ ክፍለ ሃገር ናይ ኤርትራ ኣየእትወኩምን እዩ ኢሉ የማነ ተኸስተ፣ ካፕቴን እዩ ነይሩ። ኣብቲ ናይ ተማጒትልካ ማለት እዩ። ናሽናል ቲም ኣየእትወኩምን እዩ። ብዛዕባ ናይ ኤርትራ ግበሩ፣ ብዛዕባ ናይ ኢትዮጵያ ግን ኣይምልከተኩምን እዩ፣ ናይቲ ምሩፅ እምበር ናይዚ ድላይኩም ኢሉ ብኡ ምስ በዓል የማነ ተኸስተ ናይ ኢትዮጵያ ናሽናል ቲም ኮይነ ንኢትዮጵያ ኸይድ። ኦኬ። ንኢትዮጵያ እታ ዕድልሲ ጠፍአትን? ኣይጠፍአን። የማነ ተኸስተ እቲኣቶም ከዓኒ ክቃወሞም እዮም ነዚኣቶም። ንምንታይ ሰደድኩምልና ክብሉ እዮም። ኣነ እውን ክኸስስ እየ። የማነ እሳቶም እውን ፈልጡ እዮም። ምክንያቱ እቲኣቶም ከዓኒ ዋላ ክስርዝዎ ክእሉ እዮም ናይ ኤርትራ ውድድር። ምክንያቱ ብኣዲስ ኣበባ እዩ ድምሕደር ነዚ እሳቶም ተኢሎም ኢሎም እዮም። እቶም ላዕሊ ዘለና። ንኸይድ ምስ በዓል የማነ ተኸስተ ናይ ብ89 ብኡ ጌርና ኣነ ንሆላንድ ትኸይድ ብኡ ተሪፍካ ማለት እዩ። ንሆላንድ ተወዳዲርካ ዶ ተወዳደርካ? ሓደ ዓመት ንሆላንድ ተወዳዲረ። ኣብ ኢትዮጵያ ዶ? ኣብ ኢትዮጵያ። ተቐዳዲመ። እንታይ ጌርኩም ሽዑ? ብራቮ። ማለትሲ ተዓዊትኩም ዶ? ተዓዊትና። ተዓዊትና። ኣነ ራብዓይ ወፂአ፣ የማነ ተኸስተ ቀዳማይ ወፂኡ። ካልኣይ ሃይሉ ፋና ዝበሃል ናይ ኣዲስ ኣበባ ወፂኡ። ኣነ ሃይሉ ፋና ሆነ። እወ። ወዲ ነጋሽ፣ ወዲ ነጋሽ። ረጎራ ገለ ዝበሃል ነይሮም ሽዑ? ነይሮም። ነይሩ ዶ ሽዑ? ነይሮም። ናይ ሃረር ናይ ሃረር ነይሮም። ኣብታ ውድድር እቲኣ ኣይነበሩን ሽዑ። ውድድር ኣይነበሩን። ኣይነበሩን። ቁሩብ እሶም እዮም ይዓብዩና፣ ብዕድመ ዓብዩና እዮም። ብጣዕሚ እዮም ዝዓብዩና። በዓል ሃይሉ ፋና እዮም ተኪኦሞም ሽዑ። ሃይሉ ፋና፣ ቹቹ፣ ገለ ዝበሃሉ ካልኦት ተቐዳደምቲ። እቲኦም ዓበይቲ እዮም፣ በዓል ዘርጋብር፣ ባይታ ናይ በዓል ዘርጋብር እዮም ነይሮም። ብኡ ኣነ ራብዓይ እምበር ወፂአ፣ ወዲ ነጋሽ መስለኒ ሳልሳይ ወፂኡ፣ ካልኣይ ሃይሉ ፋና፣ ቀዳማይ የማነ ተኸስተ። ዓወታት ግን ናትና ነይሩ። እዚኣ ብድምር ተዓዊትኩም ማለት እዩ። ብድምር ተዓዊትና። ናይ መሽሙ ዝበልካዮ ናይ በዓል ጀማል ረጎራ። ደሓን ናብኡ ምለሰ። በዓል ጀማል ናይ ፍጹም ጊሎም ጅግንነት ክዕልል ከለኹ ኣብ ሲነማ ሮማ መፂኦም ከለዉ ደሓን ካልእ ባይታ እዩ እሱ። እዚ ይመስል ነይሩ እቲ ዘሐጉሱኻ ዝነበሩ ተፃወትቲ እውን ኣለዉ። ንኣብነት ገሊኦም ብጠባዮም ክኸውን ይኽእል፣ ገሊኦም ብመንፈዓቶም፣ ገሊኦም ብናይ ቮላቺስታ ስለ ዝኾኑ ከዓ ኣዝዮም ትኾርዓሎም። ገሊኦም ምልከት ናይ ብሽክለታ፣ ሕጂ ቢንያም በርሀ ጸሊም ኣዝዩ ምልከት ብሽክለታ ነይርዎ። ኣብ ቮላታ እውን ንፉዕ ነይሩ። ነናቶም ነይርዎም እዩ። ፍሉይ ተዘክሮ፣ ምናልባት ምስ ዘርአጋብር እኳ ይርከብካሉ እንተኾን ግን እሱ እውን ሓደ ካብቶም ከይዕረፈ እዩ ሓፍሓፍ እንዳገበረ ዝዘውር፣ ዳርጋ ክልተ ጅሮ ሰለስተ ዙርያ እዩ ደኸይድ ነይሩ። ሕጂ እስከ ተድንቖም ኣብቲ እዋን እቲ ዝነበሩ፣ ከምኦም ክኸውን ኣለኒ ትብሎም ነበርካ፣ እታ ተቐዳደምቲ። ገሊኦም ከዓ ዘሕዝነካ ፍጻሜታት እውን ክህሉ ይኽእል እዩ። ንድሕሪት ክመልሰካ 30ን ገለን ዓመት እዩ። ካብቲ ድሕዝነኒ ንእሽተይ ትንክፍ ከብል ዘኪረዮ ብሓንጎለይ ከለኹ ተስፋሁነይ መዓሾ ሓዝሓዝ እዩ። ጽቡቕ ዓወታትን ኣተሓሕዝኡን ኣካይድኡን ጀግና ከሎ ገና ኣብ ውድድር ዓለም ብዙሕ ከየርኣየ ሓዝሓዝ ቁልቁሎት ወዲቑ ሕቑኡ ተሰይሩ ብዊልቸር ይኸይድ ኣሎ። ስጋዕ ሕጂ ኣይጠመትናዮን። ብጣዕሚ እንተኽኢልና እቶም ኣብዚ ዘለና እስቲ ገዝኡ ከይድና ሓንሳብ ዋላ ዕልል ኣቢልናዮ ተመጻና ንዕኡ ሞራል ስለ ዝኾነ ፕሊስ ንዘክሮ። ቁሩብ ተዘክሮታት ናይ ተጎድኡ ክስታያት ማለት እዩ። ሶሪ፣ ካብቶም ዘድንቖም ናይ በዓል ቢንያም በርሀ ናይ ብሽክለታ ምልከት። ቢንያም በርሀ ደፋር እዩ። ድፍረት ኣሎ። ደፋር እዩ። ካብ ብሽክለታ ወዲቐ ክስበር እየ፣ ክዕንቀፍ እየ፣ ክግልበጥ እየ ዝበሃል ነገር ወላ ሓንቲ ብቲ ውሽጡ የለን። ከም ድላዩ ዕጥፍ ጥፍ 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 እናበላ ኣነሲ ዝፈርሓሉ ነበርኩ ንወዲ በርሀሲ። ቀደም እቲ ፖላር ይበሃል ነይሩ እቲ ቸርኬ። እቲ ፖላር ማለት ካላማዳዳ የብሉን። ማስትሺ ትለኽዮ እሞ እቲ ማስትሺ እዩ ዝሕዞ ነቲ ጎማ። ወዲ በርሀ ከምዚ ከምዚ ክገብራ ከሎስ ተገልቢጡ እቲ ማስትሺ ከይሓዘ ከይግልብጦ ፈራ ነይረ። ግን ኣብኡ ጥንቁቕ እዩ ነይሩ። እቲ ብሽክለታ ጽቡቕ ገይሩ እዩ ኣጃስት ገይርዋ፣ እቲ ፖላር ገይሩ። መጀመርያ ብሽክለቱ እዩ ዝጥንቀቕ ወዲ በርሀ ካብቲ ዝሪኦ ዝነበርኩ። ፍሬኖ ቸክ ክገብር፣ ኩሉ ነገር ቸክ ገይሩ እዩ ብሽክለቱ ከም ድላዩ ዝገብራ ሽዑ ዕጽፍጽፍ ዘብላ። ኣብኡ ይፈርሓሉ ነይረ፣ ግን ጥንቁቕ ስለ ዝነበረ ኣብቲ ናይ መጀመርያ ክኣቱ ከሎ እምበር እንታይ ኣሎ መሰለካ፣ ወዲ በርሀ ደፋር እዩ። ብሽክለታ ይመልካ እዩ፣ ጥውይውይ እንዳበለ እዩ ክሳይ ዝገብር። ምስቲ ቁመቱ፣ ምስቲ ንሑ፣ ምስቲ ክስታዩ እንታይ እዮም ስሎ መሰለካ ንወዲ በርሀ? ፍሉይ ምልከት ናይ ብሽክለታ ዘለዎ እዮም ስሎ። ቀጢን፣ ነዊሕ፣ ዋላ ፎርማ ነይርዎ። ፎርማ ነይሩ፣ ፎርማ ነይርዎ። ምስቲ ፎርሙ ሕጂ እቲ ዝገብሮ ዝነበረ ኣክሽን ካባና ፍልይ ዝበለ ምንፅብራቕ ይገብር ናብ ህዝቢ። እንደገና ከዓ ብትኽክል ከዓ ምልከት ነይሩ ወይ ንፉዕ እዩ። ተወሳኺ ድፍረቱ እንታይ የሐጉሰኒ ነይሩ? ድኾነ ክድንድኑና ከለዉ ኣብ ኣዱሊስ ካልኦት ተፃወቲ ወዲ በርሀ ኢና ንብላ። ከተሃራርም ድሕሪት ኣይብልን። የሐጉሰና። እወ፣ ኣቦ ስለ ዝኾነ ካብቲ ክስታይ ኮይኑ ወዲ በርሀ የኹርዓና ነይሩ። ኣያና እዩ በቃ። ካልኦት ሕጂ ፍጹም ጊላ። በቶም ዓበይቲ ንጀምር እሞ ሽዑ ቀስ እንዳበልና ናብ በዓል ሓለባይ፣ ናብ በዓል ወዲ ያረድ እውን ኣለዉ። ምክንያቱ ኣርባዕተ ቢንያም ኢኹም ነይርኩም። ቢንያም ያረድ እውን ሓደ ካብቶም ፍሉጣት ነይሩ እዩ። ምናልባት ብዕድመ በልፅኹም ይኾኑ፣ ግን ዳርጋ ደርከብኩምሎም ከማን የማነ ተኸስተ ኣሎ። እቲ ቀይሕ ዝነበረ የማነ ኣስገዶም ኣሎ። ሃብተማርያም ገብረመስቀል ወዘተ ኣብ ዳህላክ ዝነበሩ እውን ኣለዉ። ኣባይቲ ዝነበሩ ኣለዉ። ሕጂ እስከ በብጋንትኦም እንዳረኣኻ ተዘክሮኻ ኣካፍለና። ክሳብ ሕጂ እውን ተዘክሮ መብዛሕትኡ ግዜ ይሃስስኒ። ሕጂ እስከ ኣብኡ እንታይ ክትብለና ትኽእል? ኣስማቶም እንዳፀዋዕኻ። ኦኬ፣ ናይ መንሽሙ ተዘክሮ ንእሽተይ ክነግረካ ካብቲ ዝበልካዮ ተዘክሮታት ናይ ዝተፈላለዩ ተቐዳደምቲ ተዘክሮታት። ጋንታታቶም እንድሕር ሒዝካዮም። እወ፣ ናብ ናተይ ጥራሕ ከይኮን፣ ምክንያቱ ብጣዕሚ ሓያላት ንፉዓት ኣብ ውድድር ተሳተፈ ናይ ቀደምሲ ናይ ብሓቂ እየ ዝነግረካ። ኒሕ ነይሩ። ኒሕ ነይሩ። ጀሚርካ ስጋዕ ትውድእ ኣስናንካ ናይ ውሽጥኻ ማይ ተወዲኡ ረሃፅካ ተወዲኡ ረሃፅካ ኣብዚ ፃዕዳ ልጣፍ ረሃፅ እዩ ዝቕየር። ካልእ ረሃፅ ሽዑ እቲ ፃዕዳ እንተመፂኡ ካልእ ረሃፅ ውሽጢ ዝወፅእ ረሃፅ የለን፣ ተወዲኡ ማለት እዩ ረሃፅካ። ሕጂ ተዘክሮታት ናብ ክስታይ ክምለስ ከለኹ ናብቶም ተቐዳደምቲ ሽዑ ዝነበሩ ደድንቖም ወይ ከዓ ፍሉይ ቅያ ዝገበሩ ተቐዳደምቲ ሓደ ብወዲ ሕድራይ ዋላ ክጅምረልካ። ወዲ ሕድራይ ኣስመራ ዓዲ ዃላ ኣስመራ ዝተገበረ ኣስመራ ዓዲ ዃላ ኣስመራ። ኣስመራ ዓዲ ዃላ ኣስመራ ዝተገበረ ወዲ ሕድራይ፣ ወዲ ሕድራይ ዳህላክ እዩ። ኩላቶም ካብ ዝተሰሊፎም ልክዕ ዓበይ ምስ በፅሑ መስለካ፣ ልክዕ ኣብ ዓዲ ዃላ እቲ ክሳይ ነይሩ። ሰለስቲኦም ኣብ ሽኻ ወዲ ብስራት ምስ በፅሑ በዓል መን ሃዲሞም? የማነ ተኸስተ፣ ክራይ ኣባይቲ፣ ሰለስተ ክራይ ኣባይቲ ሃዲሞም። የማነ ተኸስተ፣ ግርማይ ኣይተ፣ ግርማይ ኣይተ ሳልሳይ ወደይ መን ነይሩ? ክብረኣብ ረድኢ። ናይ ክራይ ኣባይቲ ፃዕዳ ማልያ ገይሮም ሰለስቲኦም ሃዲሞም። መን ምስኦም ሃዲሙ? ወዲ ሕድራይ ሃዲሙ። ወዲ ሕድራይ ሃዲሙ እንተተብተብዋ ተበልዋ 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 ዓዲ ዃላ በፂሖም። ዓዲ ዃላ መልሲ ነስመራ ክምለሱ እዚ ኩሉ እንዳወሰኹ ምፍናው ኣብዎም። ምፍናው ኣብዎም። ሰለስቲኦም ከ ሓያላት። ሓያላት እዮም ሰለስቲኦም። ሰለስቲኦም ናይ ሜዳ ዲኻ ንፋስ ዲኻ ናይ ኩሉ እዮም። ናይ ኩሉ እዮም። ወዲ ሕድራይ ከኣኒ ሓደ ሓያል። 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 ብራቮ። ኣብዎም እዚ ኩሉ መንደፈራ፣ ዓዲ ኳላ፣ እምኒ ሓይሊ፣ እዚ ኣብኡ ፍትንሉ። ካብ እምኒ ሓይሊ መንደፈራ፣ ናይ መንደፈራ ህዝቢ ሆ እንዳበለ ክዕጅቦም ካብኡ ኣብ ስኮተታት ነይሩ። እዚ ኩሉ ንበዓል ሽኻ ወዲ ብስራት ተራ እምኒ ድባሩባ በፂሕካ ጠዋዕዋዕ ክብሉ ንመሽሙ ከትርፉ ደይገበርዎ፣ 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 ደይተሓለልዎ ነገር የለን። ኣብ መንጉዳ በፂሖም ማለት እዩ። መንጉዳ ናይ ዓቐብካ ኣሎ ሽልማት። ኣብ መንጉዳ ኢሎም፣ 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 ኢሎም ወዲ ሕድራይ ብገፊሕ ስዒርዎም። ቀዳማይ ወዲ ሕድራይ፣ ካልኣይ ንሰለስቲኦም። ንሰለስቲኦም ስዒርዎም። ካልኣይ ክብረኣብ፣ ሳልሳይ የማነ፣ ራብዓይ ወዲ ግርማይ። ከይድካ ኣብ መንጉዳ ላዕሊ ምስ በፅሑ ሜዳ ናይ ዓዲ ቀዲም ነጆ ምስ መፅኡ ቀረታ ሆቴል ሓሊፍካ ዓዲ ጓዕዳድ ከይድካ፣ ከይድካ፣ ከይድካ ዓዲ ኣብዘማት ዘሎ ነጆ፣ እዎ። ኩሉ ቢልካ ኣንፈት ነስመራ ምስ መጻኻ ቦላታ ናይ ኣስመራ ህዝቢ ኣስመራ ጽበይ ዘሎ። ዳርጋ ሰዓት 2 ድዮም ገለ እዮም ኣትዮም። ትምህርቲ ካብ ትምህርቱ ተፈዲሱ ኩሉ ሰብ ምስ ዲቪዙ ኮፍ ኢሉ ገይሩ፣ ምስ ቦርስኡ፣ ምስ ሻንጥኡ ናይ ቦርሳ ገይሩ፣ ምስ ዲቪዙ የማነ ጸጋም መን ክስዕር ኢሉ ድወዓለ ናይ ንግሆ ተምሃራይ ማለት እዩ። ብትምህርቱ ገይሩ ንዓሪ ንገዝኡ ደኸይ። መዓት የማን ጸጋም ወዲ ሕድራይ ሰለስተ ክራይ ኣባይቲ ኣስመራ ኣንፈት ሪኦም ከምዚ ኢሎም ቮላታ ሆይሉ እናጸበዮ ከሎ ሽዑ ከኣ ንሰለስቲኦም ገይሩሎም ከዓ ወዲ ሕድራይ ከዓ ቮላታ ድዩ ዋላ? ቮላታ። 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 ብሰፊሕ ቮላታ ስዒርዎም። ቀዳማይ ወዲ ሕድራይ፣ ካልኣይ የማነ ተኸስተ፣ ሳልሳይ ክብረኣብ፣ ራብዓይ ግርማይ ገብረስላሴ ኣይተ። ናይ ወዲ ሕድራይ ጅግንነት ኣብዚ ይዝክሮ። ናብ ካልእ፣ በብቑሩብ ክንዝክሮም እዎ። በብቑሩብ ክንዝክሮም። ቢንያማት ናይ 80ታት ኢልካ። ቢንያማት ናይ 80ታት በዓል መን ነይሮም? ሓያላት ነይሮም። ቢንያም በርሄ፣ ቢንያም ምስግና፣ ቢንያም ያሬድ፣ ቢንያም ኣስመላሽ። ብኹሉ ብቕድድም ብቕዓቶም ሓያላት ነይሮም። ቢንያማት ናይ ቀደም። ኣብ ኣፍቀርቲ ስፖርት ኤርትራ ፍሉይ ተዘክሮ ኣለዎም ቢንያማት ማለት እዩ። ስጋ ሕጂ ሓንቲ ኣብ ናይ ጀኔቫ ማሕበር ኣላትና ምስ በዓል ቢንያም ኣስመላሽ ኣብ ቮት ናይ ፌስቡክ እትየሞ ሜሮናት ናይ 80ታት ዶ ሕይሉ፣ ኖ፣ ናይ 90ታት። ቢንያማት ናይ 80ታት ዶ ሕይሉ ዋላ ሜሮናት ናይ ሕጂ ናይ ሕጂ ኣብዚ 2000 ድብል ኣብ ቮት እትየሞ እቲ ህዝቢ ብቮት እዩ ነይሩ። ቢንያማት ናይ 80ታት ኢሉ ወዲእዎ እዩ። እዋ፣ ይሕይሉ ነይሮም። ምናልባት ብዙሓት ከኣ ናትኩም ቲፎዞ ተሰዲዶም ይኾኑ። ተሰዲዶም ክኾኑ ይኽእሉ እዮም። እዚኣቶም ኣይፈልጥዎም ስለ ዝኾነ ኣይፈልጥዎም እዮም። ኣይፈልጥዎም ይኾኑ እምበር፣ እምበር ናይ ሎሚ ኸኣ ሓያላት እዮም። ሜሮን ተሾመ፣ ሜሮን ኣማኑኤል፣ ሜሮን ኩላትኩም ሓያላት፣ ንፉዓት ጀጋኑ ክሳብ ቱር ዲ ፍራንስ ዳኣተዉ ቱር ዲ ፍራንስ ኣይኮነን ካልእ ክለባት። ግን እዚ ክብል ከለኹ ናይ እዚኣቶም ናይ ቀደም ባይታ እዚ ናይ ሎሚ መንግስትና፣ መንግስቲ ኤርትራ ደለና ናትና መንግስቲ ፈጢሩሎም ነዚኦም ዘሎ ባይታን ናይ ቀደም ናይ ደርጊ ባይታን በበይኑ እዩ። እዚኣቶም ዕድለኛታት እዮም። ኣብዚኣ ከነስተብል ዘለና እዚኦም መንግስትና ኣብ ዝተፈላለየ ክለባት ከይዶም ክወዳደሩ፣ ኣብ ዝተፈላለየ ሃገራት ከይዶም ክወዳደሩ ብሚልዮናት እንዳውፀ መንግስትና ሰዲድሎም ፅቡቅ ባይታ ረኺቦም። ዋላ ብሽክለታ እውን ዋላ ብብሽክለታ ይኹን ብኩሉ መንግስትና ብጣዕሚ ነዚኦም ፅቡቅ ባይታ ፈጢሩሎም እዩ። ዕድለኛታት እዮም እዚኣቶም። እዚ ኩሉ ዝዕሎ ዘሎ ብብሽክለታኹም እዩ። ንሕና ብብሽክለታና ካልኣይ እንታይ ነይሩ መስለካ? ኦሎምፒካዊ ኢለ ዝፅዋዓልካ ዘለኹ ናብዚ የማነ ተኸስተ ኦሎምፒካዊ ኢለካ። ኩሎም ኣለዉ። ኖ፣ ኖ፣ እዞም ናይ ድሕሪ ደርጊ እየ ዝብለካ ዘለኹ። እቶም ናይ ቀደም ቶክዮ ተወዳዲሮም፣ ኣብ ሜክሲኮ ከይዶም፣ ብጃንሆይ እዮም። ብጃንሆይ እዮም። ኣብ ናይ ደርጊ ዓለም ኣብ ክልተ ተገሚዓ ነይራ። ኣብ ሶሻሊስትን ኣብ ካፒታሊስትን። ኣብ ራሻን ኣብ ኣሜሪካን። ጎርባቾውን ኣብ ሬገንን። እቶም ናይ ሶሻሊስት ንሶሻሊስት ዝኽተሉ ናብ ኦሎምፒክ ናይ ራሻ እዮም ዝኸዱ። እቶም ንኣሜሪካ ዝኽተሉ ኣብ ኦሎምፒክ ናይ ኣሜሪካ በዓል ቺካጎ እዮም ዝኸዱ፣ ኣብ በዓል ዋሽንግተን እዮም ዝኸዱ። ሕጂ ንሕና ናይ ሞስኮ ኦሎምፒክ ጥራሕ ኢና ረኺብናዮ። ዕድለኛ ካብኣ ኣይትሓልፍን እያ። ኣብ ሞስኮ ከይድካ ከዓ ተወዳዲርካ ክትምለስ እምበር ተሓቑፈካ ክለብ ከማን ኣይነበረት። ሕጂ ናይ ጀርመን ዶ ናይ ገለ ዶ መዓት ክለባት ተሓቑፎም ኣለዋ። መርሃዊ ቅዱስ። ሓው መርሃዊ ቅዱስ ይወስዶ ኣሎ። መርሃዊ ቅዱስ ሕጂ ካልኣይ ዲቪዥን ረኺብሉ ክለብ ናይ ደገስ ወስዶ ኣሎ ይምዝገብ። ሕጂ እቲ ባይታ ናይ ሎሚ የብለካ ኣሎ። መንግስትና ብዙሕ ክሳየት ገይሩሎም እዩ ነዞም ናይ ሕጂ እዚ ትብሎ ዘለካ የማነ ተኸስተ ኣብቲ ሰዓት እቲ፣ ክብረኣብ ረድኢ ኣብቲ ሰዓት እቲ፣ ወዲ ሕድራይ ኣብቲ ሰዓት እቲ ሓያላት እዮም ነይሮም። ኣነ እቲ ዕድል ስለ ዘይነበረ እቲ ባይታ ስለ ዘይነበረ እምበር እንድሕር ዳ ክሳይ ቢልካ ኣይተሓዙለይ። ኩሎም ኣብ እንድሕር ቢንያም ተዛረብ ኢልኩም ብደይ ቀልዓለም ናይ ቀደም ተቓደምቲ ይሕይሉ ኢለ ድድምድሞ ኣነ። ምክንያቱ ስለ ዝነበርኩን ስለ ዝሪኦ ዘለኹ ናይ ሕጂ ዲሲፕሊን ከኣ ኣየን ነይሩ እንተበልካ ናይ ሽዑ ነይሩ ደይነግረካ። ኣብዚ ኣነ ኮሚቴ እየ ዘለኹ፣ ኮሚሽነር እየ ዘለኹ። ትኽስተ ናይ ብዕልግና እንዳተፃረፉ ኣታ ወዲ ገለ እንዳበሉ ይኸዱ። ናይ ብዕልግና ፀሪፍካ ናይ ቀደም ማለት ቻው ጠፊእካ ኣለኻ፣ ተሓሪድካ ኣለኻ። ህዝቢ እዩ ዝሓርደካ። እንኳን ምስ ሓፍትኻ ክትከይድ ኣይትኽእልን ኣብ መንገዲ። እንድዕላ ድዩ ተተሳዒርካ፣ እንድዕላ ድዩ ምስ ሓንቲ ጓል እንዲ ትማሊ ርኢናዮ። ትማሊ እንዲ ኣብ ከምዚ ክሳይ ባር ነይሩ። ኣይትኣቱን ኢኻ። በቃ ከምዚ ንዓኻ ኣይምልከትን እዩ በቃ። ህዝቢ እዩ ዝቐፅዓካ ነይሩ። ዲስፕሊን ናይ ቀደምን ክስታይን ማለት እዩ። ሕጂ ምስ ባይታ ናይ መስተ፣ ሕጂ ምስ ዙረት ኣተሓሒዝካ እንታይ ክትብል ትኽእል? እንታይ? እቲ ናይ ቀደምን ናይ ሕጅን ብራቮ። ስፖርተኛ ኮንካን እዋ። ምስ መስተ ማለት ሲ እቲ ኮንዲሽን ናትካ ንምሕላው። እዋ። ሕጂ ኣብኣ እንታይ ቀደም ዶ ኮንዲሽኖም ይሕልዉ ነይሮም ዋላ እዞም ናይ ሕጂ? ሰማይን ምድርን። ከመይ? ናይ ቀደም። ናይ ቀደም እንታይ ኣይነበረን እንተበልካኒ ቴክኒክ እዩ ዘይነበረ። ቴክኒክ ኣይነበረን። ቴክኒክ ኣይነበሮም። ቴክኒክ ኣይነበረን። ሕጂ ኣነ ዘመደ ተኽለ ፈቒዱለይ ኣብ ናይ ስፖርት ኮሚሽን ማለት መንግስትና ፈቒዱለይ ናይ ECA ብቐዳማይ ሰለስተ ግዜ ተመሪቐ ማለት እዩ። ናይ ECA ሕጊ፣ ናይ ሕጂ ዘሎ ECA ሕጊ ማለት እዩ። ኢዛቤላ ናይ እታ ፖርቱጋላዊት ኢዛቤላ። ዕድል ተዋሂቡኒ ሰለስተ ግዜ ዲፕሎም ወሲደ ኣለኹ። ናይ ሕጂ ሕጊ ማለት እዩ። ምስቶም ተፈቐደሎም ዕድል ተዋህቦም ማለት እዩ። ቢንያም ንእቶ ተባሂለ። እቲ ሕግታት ብምሉእ ብሕግታት ንክኸዱ ብኢንተርናሽናል ሕግታት። ዋላ ኢዛቤላ እንታይ እያ ትብል ናብዚ መፅያ? ናይ ኤርትራ ውድድር ክካየድ ከሎ ሳልሳይ ዓለም እዩ እሞ ኣስተያየት ክገብረልኩም እየ ገለ ኣይብልን እያ ትብል። በቲ ናይ ዓለም ዘሎ ፕሮፌሽናል ኣካይዳ ብኡ እየ ዝፈርደኩም እያ ትብል። ምክንያቱ ብቑዓት ኢኹም። ብቑዓት ኢኹም። ካብዚ ከዓ ምስ ከድኩም ከዓ ክትጋየሹ ይደልየኩም እያ ትብል ናብቲ። ምክንያቱ ኣብዚ ኣስተያየት ተገይረልኩም ኣብቲ ዘሎ ሕግታት ንዓኻትኩም ክጎድኣኩም ይኽእል እያ ትብል። ኣብ ፕሮፌሽናል ለሚድኩሞ ካብ ዓድኹም ኢኹም እዮም ትኸዱ። ዛትስ ዋይ ኣይጋየሹን ዘለዉ። ጽቡቕ ከዱ ኣለዉ። ሕጂ ተፈጢሩሎም ዘሎ ባይታ እዩ። ካብ ደገ መጺኦም ናይ ECA ትምህርቲ ሕጊ መሃሩ፣ ገለ መሃሩ፣ ብዙሕ ነገራት። ድሓን እዚ ከይትጸልኡኒ ናይ ሎም ተወዳደርቲ ኣድነቐኩም እየ። ባንዴራ ጸዊዕኩም ኢኹም፣ ባንዴራ ኣውለብሊብኩም ኢኹም፣ ሃገራ ጸዊዕኩም ኢኹም፣ በዓል ዳንኤል ኩላኻትኩም ግን ንፉዓት ንኣሽቱ ንኣሽቱ ጉድለታት እዚአን ኣለዋ ኢኻ ትብል። ኣነ እንታይ ይብል ናብኡ መስለካ፣ ናብ ቢንያም በርሀ ተመሊሰ ንዕኦም ክመኽሮም፣ ነዞም ናይ ሎም ክመኽሮም። ናይ ቢንያም በርሀ ሓንቲ ክሳይ ዝገበሮ ኖት ድሓዝኩዋ ቢንያም በርሀ ነይረ። ሳዕስዒት ትፈቱ እንዲ ድባል? ብራቮ፣ ብራቮ። ቢንያም በርሀ ይሰቲ ነይሩ፣ ሳዕስዒት ከኣ ይፈቱ። ቢንያም በርሀ ቀዳም እቲ ናይ ሳዕስዒት ህልየት መዓስ እዩ? ሳዕስዒት መዓስ እዩ? ጭፈራ መዓስ እዩ? መብዛሕትኡ እኮ ቀዳም እዩ። ዓርብን ቀዳምን እዩ። ቀዳም እዩ፣ ዝያዳ ኸኣ ቀዳም እዩ። ዝያዳ ከማን ቀዳም እያ ነይራ ሽዑ። ብራቮ፣ ቀዳም እያ ነይራ ዝያዳ። ኣበይ ነይራ? ካራቨል፣ ኒያላ ሆቴል። ሕጂ ኣብኣ እዮም ዝረኽቡኻ እቲ ህዝቢ ኣስመራ። ሕጂ ኮርሳተረ ኾንካ ኣብኡ ድሕሰብ እዩ፣ ቢንያም በርሀ ግን ይዳፈር ነይሩ። ክዳፈር ከሎ ቢንያም በርሀ ኣይሰትን እዩ፣ ኣይስዕስዕን እዩ። ግን ሰተይቲ ኣዕሩኽቶ ነይሮሞ። እሳቶም ጅን ዋላ ኣረቂ ክሰትዩ ከሎ ናቱ ኮካ ኣሎ ኣብዚኣ። ግን ህዝቢ ምስኦም ስለ ዝሪኦ ምስኦም ስለ ዝሪኦ ዝሰቲ መስሎም። ካልኣይ ሳዕስዒት ምርኣይ ዝፈቱ ኮፍ ኢሉ እምበር ኣይስዕስዕን እዩ። ሰዓት 10:30 11 ንገዝኡ ከይዱ ደቂሱ ኣሎ። ስማዕ እስከ ክነግረካ ኣብዚኣ። ኣረቂ ድሓንፈፈን ጸባ ድሓንፈፈን 180 ኪሎ ሜትር ንጽባሒቱ ሰንበት ብሓደ ውድኦ? ክውዳእ ኣይክእልን። ኢምፖሲብል። ንዓይ ክቕድመኒ ይክእልን እዩ ኣረቂ ድሓንፈፈ ኣነ ጸባ ሓንፊፈ ሓዲረ። ኣይከውንን እዩ። ዋላ ሪያሊቲ ሕሰቦ። ኣይከውንን እዩ። ስለዚ ወዲ በርሀ ኣይሰትን እዩ ነይሩ፣ ኣይስዕስዕን እዩ ነይሩ። የዕሩኽቱ ግን ሳዕስዕትን ሰተይትን ነይሮሞ፣ ኣብኡ ምስኣቶም እውን ኮፍ ኢሉ ይረኣይ ነይሩ። ንህዝቢ ኣስመራ እዚኣ እርማት እየ ክነግረካ ደልየ። ነቲ ዘለኻ ናይ ሎሚ ተቐዳዳማይ ከኣኒ ናይ ወዲ በርሀ ምሳሌ ጌርካ ነብስኻ ኣይትዕሹ። ኣይትዕሹ ነብስኻ። ምኽንያቱ ወዲ በርሀ ኣይሰትን እዩ ነይሩ፣ ኣይስዕስዕን ነይሩ፣ ምስቶም ክሳይ ኣዕሩኽቱ ነይሮም። ስለዚ ኩሉ ከተማልእሲ ትኽእል ኢኻ። ካልኣይ ኮንዲሽን ክትሕሉ ተደሊኻ፣ እዋ። እዚ ዝበሃል ዝወሃበካ በሰልጣኒ ከተተግብር ኣለካ። ካልኣይ ፕሮፌሽናል ተቐዳደምቲ ኣብ ባር ስለ ዝረኣኹኹም እየ ናይ ሎም ዘለኹም። ፕሮፌሽናል ተቐዳደምቲ ኣብ ባር ከቢድ መስተ ክሰትዩ ስለ ዝረኣኹኹም እየ። ጌጋ እሳ። እዋ፣ ኮክቴል ማለት ዝኸበደ መስተ እዩ፣ ተሓዋዊሱ ዝስተ መስተ እዩ። ርእየኩም እየ። ብደየገድስ ተረኣየና፣ ሰላም ተባሂልና፣ ናብ ሓደ እውን ኣምሲና ኢና። ኣነ ግን ኣይደገፍኩዎን ኣብቲ ሰዓት እቲ፣ ሕጂ እውን ኣይደግፎን እየ። እስኻትኩም መስተ ዝጥዕም ተቐዳዳማይ ንግዚኡ ክስዕር ይኽእል እዩ። ፊቸሪቲ ግን የብሉ። የብሉ። ጽቡቕ ምኽሪ እዩ እዚ። እወ፣ ናተይ ክሳይ ፊቸሪቲ ግን የብሉ። እስከ ንኺድ ኣብቲ ናይ ቀደም ንኺድ ንመለስ። እስከ ሓደ ክልተ ሰለስተ ተቐዳደምቲ ኢኻ ዘኪርካለይ ዘለኻ። ብዙሓት ኣለዉ፣ በዓል ወዲ ጊሎም ኣለዉ፣ ነናቶም ብልጫታት ኣለዎም። ኣብቶም ዓበይቲ ብድሕሪኡ ኸዓ ናይ በዓል ሓላባይ ኣሎ፣ ናይ ሓዉ ሳሙኤል ኣሎ። ብድሕሪኡ እውን ሳልሳይ ንእሽተይ ኤቨን እውን ሽም ናይ ኤርትራ ዘጽውዕ ዝነበረ እዩ። ብጎኒ ጎኒ ኸዓ ናይ ኣዱሊስ ከኣ ከም በዓል ሳምሶም ኣሰልጠንቲ ኮይኖም ዘለዉ ኣለዉ። ዝተሰውኡ ከም በዓል ቢንያም ያረድ ኣለዉ። ኣብቲ እዋን እቲ ምሳኻ እውን ይወዳደሩ ስለ ዝነበሩ ሓይሊ ዝነበሮም ዳርጋ ፈረስ እዩ ነይሩ እቲ ሳምቦኦም ዝበሃል። ብዙሓት እዮም። እስከ ገለ ትዝክሮም ንስኻ ጠላሕ ዝብሉኻ በዓል ዳንኤል ወዲ ኣበበ ነይሩ፣ ዳንኤል ፍስሃየ ነይሮም፣ ዳንኤላት እውን ብዙሓት እዮም ነይሮም ኣብቲ እዋን እቲ። ካብቶም ትዝክሮምሲ እስከ ጠላሕ ድብሉኒ ትብሎም ኩሎም ምናልባት ከይትዝክር ተኽእል ኢኻ፣ ንገለ ዘክረልና። እዋ፣ ሕጂ ንወዲ ዘካርያስን ንየማነ ተኸስተን ብብዝሒ ከልዕሎም ኣይትርእየንን ዘለኻ። የማነ ተኸስተ ወዲ ዘካርያስ ሙሉኣት እዮም ነይሮም። ሕጂ ዓወታቶም ከዓ ሰፊሕ እዩ ነይሩ። ካብ ደቂ ዘካርያስ እንተኸይድና ዮናስ ዘካርያስ፣ ሳሙኤል ዘካርያስ፣ ኤቨን ዘካርያስ ምሳይ ኣርኪቦምለይ እዮም። ራብዓይ እውን ነይሩ፣ ሓደ ሜሮን ብዙሕ ነይሩ። ብድሕረይ ስለ ዝመፀ ዘይጠቐስኩ እምበር ኣርባዕተ እዮም ደቂ ዘካርያስ። ኣርባዕተ እዮም ደቂ ዘካርያስ። ብራቮ። እቶም ምሳይ ዝዝክሮም ዮናስ ዘካርያስ። ኤቨን ኣርኪብልኩም ድዩ ንዓኹም? ኤቨን ኣርኪቡልና። ተወሰነ ኣርኪቡልና፣ ማእከሎት ከሎ ገዲፍና ከይድና። ግን ደቂ ዘካርያስ ዓፅሞም ሰፊሕ እዩ። ጉልቡታት እዮም። ኣብቲ ምሳና ክወዳደሩ ከለዉ 4 ወርሒ ምሳይ ተወዳዲሮም እንድዮም። ኣብቲ ናይ መጀመርያ ክጅምሩ ከለዉ ዋላ ዓወታት ቅድሜና ኣይሰዓሩና ደኣ እምበረይ፣ እቲ ደጨንቑ፣ እቲ እስካትኦም፣ እቲ ኣዘዋውርኦም፣ እቲ ኣተሓሕዝኦም፣ እቲ ከይተጨነቑ ነቲ እስካቶ ዝገብር፣ ነቲ ድህውኻ ነታ ውድድር ከይተጨነቑ ኖርማል ኮይኖም ክሕዝዎ፣ ኣብቲ ውድድር መጨረሻ ክበፅሕ ከሎ ብዙሓት ድኻማት ናይ ብዙሓት ተቓደምቲ ክትርኢ ከለኻ ከይደኸሙ እቲ ውድድር ክውዳእ ክትሪኦም ከለኻ፣ ናይ ፅባሕ ትስፉዋት ሓያላት ምዃኖም፣ ናይ ፅባሕ ተረከብቲ ምዃኖም ኣነ ከም ቢንያም፣ ስፔሻሊ ዮናስ ዘካርያስን ሳሙኤል ዘካርያስን ሓደ ዓይነት ብቕዓት ነይርዎም። ሳሙኤል ስለ ዘይቀጸሎ እምበር ልክዕ ከም ሓዉ ንሓዉ መፋጠጠሉ ነይሩ። ከቢድ ተቐዳዳማይ ነይሩ ሳሙኤል። ግን እቲ ውድድር ቅሩብ ክሳብ ገይርዎ እምበረ፣ ናይ ወዲ ዘካርያስ፣ ናይ የማነ ተኸስተ ቁሩብ ሸለል ድበልክዎ፣ ሙሉኣት ተቐዳደምቲ ዓወቶም ብዙሕ፣ ብዙሕ እየ ክዛረብ። ብሰፊሕ ስለ ዝኾነ ሕፂር ኣቢለዮ ናይ ክልቲኦም። ምኽንያቱ ሙሉኣት ተቐዳደምቲ ዝበሃሉ ኣለዉ። ናይ ንፋስ ሓያላት፣ ናይ ዓቐብ፣ ናይ ሜዳ፣ ናይ ቁልቁል። ቁልቁል ናቱ ክሳይ ተራ ኣለዎ። ተራ ኣለዎ። ከቢድ ተራ። ኣብ ቁልቁሎት ገዲፎም ከዓ ዕዝር ኢሎም ዝወርዱ። መንገዲ ባፅዕ ንተወዳደር። ጠዋውዮም ኮሚሽነር እየ ዘለኹ ሕጂ። ንሕና ኣነ፣ ሳምሶም ሰሎሞን፣ ወዲ ሓለባይ መኪና ሒዝና ኢና ንዕጅቦም ዘለና። ሰለስቴና ምስቶም ተቐዳደምቲ ኣብ ሰዓት 90 ወርዱ። ኣብ ጎንና ሰብ ንገብር ኢና መኪና እንዳዘወርኩ ኣነ። ኣብ ሰዓት 90 ኣብ ሜዳ ከመይ ኢሉ ይበርር መኪና? ኣብ ሰዓት 90 ንወርዶ ምስቶም ተቐዳደምቲ። ክቕድሙ ካብ ጥቓኻ እዮም ዝቐርቡ። ኣነ ከምዚ ኢለ ይጥምትን እየ። እዚ እዩ ዝሕብረኒ እዚ ጎኒ ዘሎ። ሰም ከማን ኣይብለይ ዓይነይ። ከምዚኣ ምስ በልኩ፣ ከምዚኣ ምስ በልኩ፣ ከምዚኣ ምስ በልኩ። ኣነ ሳምሶም፣ ወዲ ሓላባይ ክንወርዶ ከለና መኪና ምስኣቶም እዞም ተቐዳደምቲ፣ እዞም ኣሰልጠንቲ፣ እዞም ኩሎም ዓጂቦምና ኣሰልጠንቲ ዝኸዱ፣ ኣብ ታሕታይ ደንጎሎ ርከቡና። ምርካብ ስኢኖም። ንሕና ኣላሊናዮ ኢና እቲ መንገዲ ቀደም። ኣየናይ ይስሕበካ፣ ኣየናይ ዝስሕበካ መንገድታት ኣሎ። ሕጂ ስትራባ መንገድታት ኣሎ። ንፈልጦ። ኣብኡ ጥንቅቕ ንብል ኣብቲ መኪና፣ ኣብ ካልእ ግን ብዙሕ ፍሬኖ ከይሓዝና ንጠዋወ። ሕጂ እንታይ ንኽብለካ ኢለ? ቁልቁል ናቱ ተራ ኣለዎ ንኽብለካ ኢለ። ተረዲእኒ። ቁልቁል ናቱ ተራ ኣለዎ። ዓቐብ ዝኽእል ከኣ ኣሎ ናቱ ተራ ኣለዎ። የማነ ተኸስተን፣ ወዲ ዘካርያስን፣ ዋላ፣ ኣብ ኩሉ። እወ፣ ዋላ ክብረኣብ ረድኢ ሙሉኣት ተቐዳደምቲ እዮም እዚኣቶም። ኣብ ኩሉ ዘድምዑ እዮም። ኣብ ኩሉ ዓቐብ ኣለዉ፣ ቁልቁል ኣለዉ፣ ሜዳ ኣለዉ፣ ኣብ ከቢድ ንፋስ ዘለዎ የልምዑ። ስለዚ ብኸምዚ ዝተጠቓለልኩም ንፉዓት ተቐዳደምቲ፣ ሓያላት ተቐዳደምቲ ብፍላይ ኣብቲ ናትካ ዕድመ ምናልባት እውን ቁሩብ መርሑኻ ኮኑ፣ ሓደ እዞም ክትጠቕሶም ዝጸናሕካ ክልቲኦም እውን ኣሰልጠንቲ እዮም ዘለዉ ሕጂ ናይ ሃገራዊ ጋንታ ኣብ ዝተፈላለየ እዋን። ሳምሶም ሰሎሞን ሕጂ ሓደ ካብቶም ብጠባይ ዝፍለጥ ዝነበረ ተቐዳዳማይ እዩ። ናይ ኣዱሊስ ፍሉጥ ክስታይ እዩ ዝነበረ እሱ። ደሳለኝ ነጋሽ ዳርጋ መብዛሕቱ ናይ ሓንጎል እዩ ድብሎ ነይሩ። ቲፎዝኡ ኩሎም ናይ መደበር እዮም መብዛሕቶም፣ ሓያላት ቲፎዞታት እውን ነይሮሞ። ናይ ደቂ ዘካርያስ ከኣ ኣዝዮም ብዙሓት ቲፎዞታት ከኣ ነይሮሞ። ምኽንያቱ ኣብ ዋላ ኣባይቲ፣ ዋላ ኤሌክትሪክ፣ ዋላ ደሳለ እውን ነይርዎ። ድሓር እውን ምስ ገዓዙ ከማን ኣብ ሬትስ እውን ተመሳሳሊ ከምኡ እዩ እቲ ናይ ቲፎዞ፣ ብፍላይ ከኣ ድሕሪ ናጽነት ሓያል እዩ ቀጺሉ። ምናልባት ኣይነበርካ እንትኸውን። እስከ ብዛዕባ እዚኦም እንታይ ክትዝክረልና? ካልእ እውን ኣብ ቮላታ ዝነበሩ በዓል ስብሓት ኣስመሮም ዝበሃሉ ነይሮም። በዓል ስብሓት ከኣ ናይ ቮላታ ከኣ ውዒሎም ከኣ ዳርጋ ኣይሰዱኻን እዮም፣ ሓያላት እዮም ነይሮም። ብዛዕባ እዚኦምስ እንታይ ክትብለኒ ትኽእል? ተዘክሮኻ? እወ፣ ተዘክሮ። ካብቲ እርማት ምልስ ኢለ ክወስድ ከለኹ፣ ሙሉኣት ተቐዳደምቲ ኢለ ድብሎም፣ ወዲ ነጋሽ ከማን ምስኣቶም እየ ዝሰርዖ። ምስኦም እዩ፣ እወ። እወ፣ ብዙሕ ክገልጾ ኣይደልን እየ። ወዲ ነጋሽ ብዙሕ ዓወታት ኣምጺኡ እዩ። ዓቐብ ይኸይድ፣ ሜዳ ይኸይድ፣ ስኒ ነክስ፣ ነካስ እዩ፣ ገለ መለታት ሓያል እዩ። ናይ ሓንጎል እውን እዩ። እወ፣ ወዲ ሕድራይ እውን ምስኣቶም ክእትዎ ደሊ። ሓያል እዩ ወዲ ሕድራይ። በዓል የማነ ኣስገዶም ዝበሃሉ። የማነ ኣስገዶም፣ እወ። ኣብቶም ዓበይቲ እሱ። እወ፣ ዳዊት መስፍን። ዳዊት፣ እወ። ዳዊት መስፍን። እዚኣቶም፣ ወዲ ጉይሎም። ወዲ ጉይሎም። ኖ፣ ወዲ ጉይሎም ቮሎቺስታ እዩ። ቮሎቺስታ እዩ። ብቮሎቺስታ እዩ ዝፍለጥ ወዲ ጉይሎም። ከም ስብሓት እዩ እሱ። ከም ስብሓት እዩ። ከም ቢንያም በርሀን ከም ስብሓትን እዩ። እዚኣቶም በዓል መን ሽሙ ከምኡ ብሎም ይኽእል። ናይ ሳምሶም ሰሎሙን ዝበልካኒ፣ ሳምሶም ሰሎሙን ብኣሰልጣንነት ኣብ ኤርትራ ዘሎ ሕጂ፣ ፍሉይ ኣኽብሮትን ተወፋይነትን ዘለዎ፣ ሓያል ገዳም ተቐዳዳማይ፣ ዓቐብን ሜዳን፣ ቮላታውን ንፉዕ ነይሩ። ከም ዝነበረ ብዲሲፕሊን ኮነ ብቴክኒክ ከዓ ንዕኡ ዝመስል ኣይነበረ። ጠባይ ነይርዎ። ጠባይ ነይርዎ፣ ቴክኒክ ነይርዎ፣ ብስለት ነይርዎ። ናይ ሳምሶም ሰሎሞን ማለት እዩ። ፍሉይ ፀባያት፣ ምስ ኩሉ ዝኸይድ ከዓ ፀባያት፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ኣለዉ ወፈፍ ድብሎም፣ ምስቶም ወፈፍ ድብሎም ይኽእሎም፣ ምስ እሱ ይኽእሎም። ስምዒት ኣይከይድን። ኣይከይድን። ምስቶም ቋፃፀር እዩ። ቋፃፀር ምስ ኩሎም እዩ ተመሳሲሉ ዝኸይድ። ሳምሶም ብኸምኡ እዝክሮ ንሳምሶም። ሕጂ እውን ከምኡ ኣሎ። ኣብ ናይ ኣሰልጣንነት ክሳይ ዓቕሊ ኣለዎ። ዓቕሊ፣ ትዕግስቲ፣ ገለ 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 ሒዙ እዩ ደሰልጥኖም። ኣድንቖ እየ ንመሸ። ክልተ ዳንኤል ከዓ ነይሮም። ክልተ ዳንኤል። ዳንኤል ኣበበን ዳንኤል ፍስሃየን። ዳንኤል ፍስሃየ። ዳንኤል ፍስሃየ፣ ኣነ ዳንኤል ፍስሃየ ክብለካ ዝደሊ ኣብ ኣሜሪካ ንዓኻ እዩ ሕጂ ኢንተርኔት ቀሊል፣ ነዚ ከፊትካ ክትሪኦ ትኽእል። ሓንቲ ሓተካ ደሊ ዳንኤል ፍስሃየ። ብዙሕ ግዜ ዳንኤል ፍስሃየ፣ ሓያል ኢኻ ነርካ፣ ንፉዕ ኢኻ ነርካ። ንምንታይ ኢኻ ግን ብውልቅኻ ዓወታት ፈቲንካ ርእየካ ኣይፈልጥን? ብውልቅኻ ንጋንታ ጥራሕ ኢኻ ትሰርሕ ነርካ። ናይ ጋንታ እዩ። ንጋንታ ጥራሕ ኢኻ ተገልግላ ነርካ ፍስሃየ። ዋይ? ንምንታይ? ኣነ ቢንያም እየ ዝገልጸካ ዘለኹ፣ ወይ ተጋግየ ክኸውን ይኽእል፣ እርማት ክትበኒ ትኽእል ኢኻ ዳንኤል፣ ብቴሌፎን ክንራኸብ ንኽእል ኢና። ኣብቲ ናይትካ ክሳይሲ ንጋንታ ኢኻ፣ ከቢድ ስራሓት ናይ ከምቲ ጋንታ ዝበልካዮ ነናትካ ስለ ዘለካ እሱ ናይ ጋንታ እወ፣ ግን ንፉዕ ነይሩ እያ። ንፉዕ እዩ። ብግሉሲ ብዙሓት ዓወታትን ከምጽእ እንዳኸኣለ ከሎ፣ ምኽንያቱ መንፈዓት ነይሩ። ብፍላይ ከዓ እታ ናይ ኣዴኻ እታ መዓር ምስ በልዓካ ኣሎ። ጠስምን መዓርን ናይ ኣደይ ዘውዲ በሊዕኻ እንዲኻ። ሕጂ ዳንኤል እንታይ ክብለካ ደልስ፣ ብቕዓት ነይርካ እዩ። መዓት ዓወታት ከዓ ናይ ግልኻስ ከተምጽእ እንዳኸኣልካ ከምዞም ዝገልጾም ዘለኹ በዓል ወዘካርያስ። ወዲ ያረድ እውን ኣብ ፈለማ ከምኡ እኮ ነይሩ ቢንያም ያረድ። ናይ ወዲ ያረድ ከዓ ጽቡቕ ኣለኻ ክገልጽ፣ ጌጋ ነይርዎ ናይ ወዲ ያረድ። ጌጋ ናይ ወዲ ያረድ። ስቕ ኢሉ ድሪ። ብራቮ፣ ወላ ተስቕ ኢሉ ነይሩ። ከምጻልካ እየ ናቱ። ንዳንኤል ናቱ ክሳይ ህብል እሞ ዳንኤል ሓወይ ኣነ ንኽሳይ ኢለ ኣይኮንኩን። ምሳይ ስለ ትወዳደር ነርካ፣ ሕለትና ተምልቐና ስለ ዝነበርካ፣ ጀግና ስለ ዝነበርካ፣ ወይ ዓወታት ብዙሕ ናይ ግልኻ ኣይትሓስብን ነርካ፣ ኣይትጽዕርን ኣብ ናይ ግልኻ ነርካ። ንጋንታ ጥራሕ 90 ሚእታዊት ኦር 90ን ገለን ሚእታዊት ንጋንታ ጥራሕ ትቃለሰላ ነርካ። ዋይ ዳንኤል፣ ተዘክሮ እየ ኣነ ደብል ነይረ። ተዘክሮ ኢልካ። እዋ፣ ብድሕረይ ዝነበረ ኣነ ምስ ተሰደድኩ ነበረካ ክስታይ፣ I don't know። ተቐይሩ ድዩ ኣይተቐየረን። ኣብቲ ዝነበርኩ ግን ከምዚ ናይ ሕጂ። በቃ ናይ ሕጂ እኮ ንኸምኡ ጥራሕ ዝሰርሑ ስዉእ ኣለዉ። ግን ናይ ዳንኤል ግን እንታይ ምኾነ? ንጋንታ እንዳሰርሐሲ ናቱ ከዓ ደልምዕ ምረኸበ ነይሩ ዓወታት። ነይርዎ፣ እቲ ብቕዓት ነይርዎ። ብቕዓቱ ይተጠቀመሉ ባህላ እያ። ይገርመካ፣ ኣብ ነጥቢ ግን ጽቡቕ እዩ ደኣቱ። ናይ ጋንታ ኣብታ ናይ ቀዳማይ ካልኣይ ኣምር ኣብቲ እንታይ ሽሙ ኣሎ ኩሉ ግዜ። ንጋንታ እሞ ኩሉ ግዜ ነጥቢ። ነጥቢ ይደምጻሉ። ካብቶም ዘምጹ ቀዳሞት ንጋንቱ ንኤልፓ ሓደ እሱ እዩ። ግን እንታይ ንክብል ደልየ፣ ዋንጫታት መዓተረ ነይሩ። ብዙሓት ሽልማታት እውን ምስቶም ዝገልጾም ዘለኹ ምስ በዓል የማነ ተኸስተ፣ ምስ በዓል ዘካርያስ ክገብር ድኽእል ዝነበረ ሓይሊ ዝነበሮ። ግን ንጋንታ ጥራሕ የገልግል ነይሩ። ወዲ ኣበበ እውን። ተጋግየ እርመን ዳንኤል ደው ኢልካ። ወዲ ኣበበ። ዳንኤል ኣበበ ከዓ the same story። ነካስ እዩ። ነካስ እዩ። ኣይተርፍን እዩ። ፊዚካሊ ከማን እንተረኣኻዮ ድተርፍ እዩ ትመስለካ ነይሩ ዳንኤል ኣበበ ፊዚካሊ። ብፍጹም ኣይተርፈልካን። እንተበልካ ጥውይ እንተበልካ ኣሎ። ምሳኻ ኣሎ። ኣሎ ምሳኻ። ዳንኤል ደይተርፍ ካብቶም ነጥቢ ንጋንትኡ ዓበይቲ ነጥቢ ዘዋህሉ ነበረ ሓደ እዩ ዳንኤል። ስብሓት ኣስመሮም ከዓ ነይሩ ሓደ ካብቶም ኣብ ቮላታ ብልጭ ዝብሉ። ስብሓት ኣስመሮም መርዓት። ቅጽል ሽሙ መርዓት እዮም ዝብልዎ፣ ተሸፊኑ እዩ ዝውዕል። ስብሃት ንራኸብ እንዲና፣ ካናዳ እዩ ዘሎ። ንፋስ ኣይትህረሞ እዩ ዝበሃል። እዋ። ንፋስ ከይህረምካዮ ተውዒሉ በቃ። ስዒርካ እዩ። በቃ ኣኺሉ። ስብሃት ከዓኒ፣ ቢንያም በርሀን ስብሃትን ኢልካ እንድሕር ጸዊዕካ ናብ ህዝቢ ኣስመራ ብቮሎቺስታ ቅጽል ስም እዮም። ቮሎቺስታ እዮም። ዋላ ፍጹም ጊሎም ከዓ ካብቶም ናይ ቀደም። ሕጂ ስብሃት ኣስመሮም ሙሉእ መዓልቲ ኣብ ውሽጢ እዩ ዝውዕል። ኣብ ማእከል እዩ ዘሎ። ኣብ ማእከል እዩ ዘሎ። ልክዕ ቮላታ ክውዳእ እዩ እንተ ኢልካ፣ ጥምት ኣቢልካ ቁሊሕሊሕ ትብል፣ እቶም ቮሎቺስታታት ኢኻ፣ ስብሃት እንተሎ ስብሃት ኣሎ ምስኦም። ቻው ከጥፍኣካ እዩ። ቢንያም በርሀ እንተሎ ከጥፍኣካ እዩ። እወ። እዚኣቶም ብቮሎቺስታ ሓያላት እዮም ነይሮም፣ ተውዒሎም ደጥፍኡ ከዓ ቀዳሞት ሓያላት ቮሎቺስታታት ነይሮም፣ በዓል ስብሃት ማለት እዩ።